ሃይ ደቂ ነጋውስ፣ ከመይ ኣለኹም? ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከዓ ጽቡቕ ክትብሉ በዓልቲ ሙሉእ ተስፋ እየ። ሕጂ ምፅኤልኩም ዘለኹ ከዓኒ ፍልልይ ሃይማኖትን መንፈሳዊን። ሕጂ ክንደይ ግዜ ትብሉኒ ብዛዕባ ስፒሪቹዋል ሲ መሃርና ንገርና ትብሉኒ። ካብዚ ፖለቲካ ርሓቕ፣ ካብ ፖለቲካ ክርሕቕ ኣይክእልን እየ። ፖለቲካ ላይፍ እዩ፣ ህይወት እዩ። ከማኒ ኣብቲ ናትካ ፕሮሰስ ናይ ስፒሪቹዋሊ፣ ናይ ሃይማኖት፣ ናይ ኣተዓባብያ፣ ኤቲካል ገለ ክትከይድ ከማኒ ጥጡሕ መሬት የድልየና እዩ። ጥጡሕ መሬት ከዓ እቲ ፖለቲካ ናይ ሃገርና ክጥዕ ከሎ ነቲ ወዲ ዓዲ ነቲ ወዲ ህዝቢ ዝመስል ክኸውን ከሎ እዩ ኣብ ኩሉ ዓለም ዕቤት ናይ ኢቮልቭ ንገብር ማለት እዩ። ብተወሊድና ምእራግ ደይኮነሲ ሓንጎልና ኢቮልቭ ዝገብረሉ ንዑ ስለ ዝመፃና። ብዝኾነ ሓደ ክልተ ቪድዮታት ከምኡ ኢለ ክሰርሕ፣ ግን እቲ ፋንዳሜንታል እቲ መንፀፍ ግን መብዛሕትኡ ሰብ ካብ ኣዚለ ናብ ቀዳማይ ክፍሊ፣ ናብ ካልኣይ ክፍሊ፣ ናብ ሳልሳይ ክፍሊ፣ ናብ ራብዓይ ክፍሊ እንዳበልና ኢና ንኸይድ። ምሽ ሕጂ ሃይማኖት ጥቕምታት፣ ብዙሕ ጥቕምታት ኣለዎ፣ ብዙሕ ነገራት ከዓ ኣሳሪ ነገር ኣለዎ። ሕጂ እቲ ፍልልይ ክዛረብ፣ መብዛሕትኦም ከማኒ እቶም ኣብ ሃይማኖት ዘለዉ ከማኒ እቲ ፍልልይ ኣይመስለንን ዝፈልጥዎ መብዛሕትኦም እየ ዝብል ዘለኹ። ምክንያቱ ኣነ ክሰምዕ፣ ንዕቀ ዘይኮነስ ኣነ ሰሚዐ ንሕና መንፈሳውያን ኢና ድብሉ ሰባት ኣለዉ። መንፈሳዊ ድሑን ኮንካ ካብ ስጋ ዝረሓቕካ ክትከውን ኣለካ፣ ዲታችድ ክትከውን ኣለካ ካብዚ ዓለም ማለት እዩ። እንተኾነ ሕጂ ክዛረብ እየ፣ ክገልጽ ክፍትን እየ በታ ዝከኣለኒ መጠን። ምክንያቱ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ ከዓ ስለ ዝሓተትኩምኒ። ስቲል ግዜ ተወፂእ ተረኺበ ብዙሕ ነገራት ክብሎ ንዓኻትኩም ክትፈልጥዎ። ኣነ ንምንታይ እዚ ሕጂ ኣነ ካብ ሃይማኖት ወፂኹም ናብ ስፒሪቹዋል ኺዱ ዋላ ኣብቲ ሃይማኖታት ሕንፍሽፍሽ ክፈጥርና ኣይኮነን። ከም ትምህርቲ ኢልና ንሕሰቦ። ሓደ ትምህርቲ ኣሎ፣ ካብቲ ትምህርቲ ወዲእካ ናብ ካልእ ትምህርቲ። ቢዩቲፉል ፀሓይ ወፅያ ከይተምልጠኒ ጥራሕ እንዳበልኩ እንደ ወፅያ። ቢዩቲፉል ዳርክ ነይሩ። ትወፅእ ትጠፍእ ነይራ፣ እንተ ትወፀ ሌሊ እንኳ ሓንሳብ ወፀት። ዳስ ኢናፍ ፎር ሚ። ዋላ ሕጂ ወጌራ ተጠፍአት ደቂ ነጋውስ። ኤኒወይ፣ ሕጂ ፍልልይ ሃይማኖትን መንፈሳዊን እንታይ እዩ ንፈልጦ ዲና? ዕምቆቱ ዋላ ስድራ ቤትና ስለ ዝሃቡልና ብልምዲ ዲና ንኸዶ ዋላ ንፈልጦ ኢና? ኦኬ፣ ሕጂ በዚ ኢኸ ሃይማኖት። ኦኬ፣ ሲግመንድ ፍሮይድ፣ ሲግመንድ ፍሮይድ ኣቦሓጎ ፋውንደር ናይ ሳይኮዳይናሚክ ናይ ሓንጎል። ኦኬ፣ ኣለዉ ብዙሓት። ኦኬ፣ ሓደ ካብቶም ብሉፃት ዝበሃል፣ ምናልባት ፅሉል ዝበሃል፣ ብዙሕ ነገር ዝበሃል፣ ግን እቲ ናቱ ኖሌጅ ከማን ካብ ኣፍሪቃ እዩ ኣምፅዎ። ኦኬ፣ ሲግመንድ ፍሮይድ ይበሃል። ኣብ ናይ ሳይኮሎጂ፣ ኣብዚ ናይ ዓለም ናይ ከም ናተይ ዓይነት ነዚኦም ዘይፈልጥ ሰብ የለን። ሲግመንድ ፍሮይድ፣ ኦኬ፣ ንእንታይ ይበሃል፣ እንታይ ይብሎ? ሃይማኖት ሕልሚ እዩ፣ ኢሉዥን እዩ ዝብሎ። ኢሉዥን ማለት ሕልሚ ኮይኑ ረኺበ ኣለኹ ይብል ሲግመንድ ፍሮይድ። ኣተሓሳስባ ከመይ ንዓለም ኮንትሮል ትገብሮ። ኦኬ፣ እዚ ናይ ህዝቢ ናይ ወዲ ሰባት ኣብ ዓለም ዘለዉ ሓሳባቶም ከመይ ጌርካ ኮንትሮል ትገብሮም እዩ ሃይማኖት። ኦኬ፣ ሕጂ ክንፈልጥ ክንክእል ኣለና። እዚ ማለት ሕማቕ ማለት ኣይኮነን። ኦኬ፣ ንሓደ ሰብ ኮንትሮል ክትገብሮ፣ ምክንያቱ ንሓንቲ ከብቲ ኮንትሮል ክትገብረን ከልቢ ኢኻ ተዋፍረለን። ብከልቢ ጌርካ ካብ ንስኻ ትጎየን፣ እቲ ከልቢ ስለ ዝቅልጥፍ እቲ ከልቢ ከብኪቡ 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 ከእትዎ ንኽእል እዩ። ብዙሓት ከልቢ ኣኻልብ ኣለዉ፣ በላሕቲ ሸፐርስ፣ ጓሶት። ኦኬ፣ ምክንያት ግን ክበልዐን ከማኒ ዕድል ኣሎ ክበልዐን። ኦኬ፣ ክበልዐን ዕድል ኣሎ፣ ግን እቲ ናቱ እንታይ ይበሃል ኣካይዱ ከምኡ እዩ፣ እሱ ይስርሑ ከምኡ እዮም ዝብሎ። ሕጂ ነቲ ዓለም ዘሎ ህዝቢ ከዓ በብዓይነትና ህዝቢ፣ ቀተልቲ፣ ሰረቕቲ፣ ብዙሕ ነገራት ዘለና፣ ኩሉ ነገር ኣለና ኣብ ውሽጥና። ከምዚ ኣነ ዝብሎ ኩሉ ኣብ ዓለም ዝተረኸበ ናብ ውሽጥና ኣሎ። ኩሉ ካብ ውሽጥና እዩ። ሓደ ፍጡር እዩ ነዚ ኩሉ ነገር ዝገብሮ። ኤኒወይ፣ ዳሕራይ መዓልቲ ከምኡ ትበልካ ተባሂለ ክንዛረብ ኢና። ኩሉ ነገር ኣብ ደገ ዘሎ ሰብ ዝፈጠሮ ነገር እዩ። ማይንድና ዝፈጠሮ እዩ። ኦኬ፣ ኣብ መጀመርታ ናይ መፅሓፍ ቅዱስ መሬት ጥራሓ ነበረት፣ ብርሃን፣ እቲ ብርሃን፣ እቲ ላይት፣ እቲ ኮንሽስነስ እዩ። ኦኬ፣ ሕጂ ሃው ከይብለኩም ሃይማኖት ሕልሚ ይብሎ ሲግመንድ ፍሮይድ። ኦኬ፣ ኣተሓሳስባ ከመይ ንዓለም ኮንትሮል ንገብሮ ፒሪየድ። ሃይማኖት ማለት ሰባት ዝሃቡና እዩ። ከመይ ጌርካ ንዓለም ኮንትሮል ክገብርዋ በቲ ዝሓሸ ኣፈላለዮም ድዮም ኣፋቒሮም ድዮም ጥራሕ ንሳቶም ድሌቶም ክገብሩ ናብ ላዕሊ ኢቮልቭ ክገብሩ፣ ነቲ ሰብ ተገዳስነት ዘይብሉ ከዓኒ ኣብ ሓደ ተጣቒሱ ነንሕድሕዱ ክነብር ጋብ ኣሎ። ኣስካላ ናይ ሓደን፣ ኦኬ፣ ናይ ሙሴ ደረጃ፣ ኣስካላ ዝበሃል ነገር ኣሎ፣ ምሽ? መሳልል፣ ኦኬ? ኣብቲ ታሕትን ኣብቲ ላዕልን ዘሎ። That's why ሓንሳብ ሓንሳብ እንተጠፍኡ ዘይግድሾም፣ ምኽንያቱ ንዖም ክስሕብዎም ኣይደልዩን እዮም። እዚ ብጣዕሚ፣ ብጣዕሚ፣ ብጣዕሚ ኣገዳሲ። ኣነ ድሕን ኣብ ላዕሊ ኣለኹ፣ ንዓይ ክስሕበኒ ኣይደልየካን እዩ። ብዙሓት ሰባት ከምኡ ኣለዉ። ንምንታይ እዩ ዝስሕቡኒ? ንሕና ኢቮልቭ ክንገብር ከይድ ንኽደሊ ኣለና። ኣብቲ ናይ ራብዓይ ዳይሜንሽን እዮም ዝብሉ ዘለዉ። እዚ ኩሉ ሰብ ዝሰርሓሉ እዩ። ኩሎም እቶም ቶፕ ሪሊጅስ ኢንቴሊጀንት ይፈልጥዎ እዮም። እዚ እቲ ኣብ ቀዳማይ፣ ካልኣይ፣ ሳልሳይ ደሎ ተጠፍአ ይጥፋእ ኣይግድሾምን እዩ። ኦኬ፣ እዚ ክንፈልጥ ክንክእል ኣለና። እዚ ኩሉ ውግእ፣ ውግእ ናብ ውግእ ዝኸይድ ታሕቲ ሌቨል፣ ታሕቲ እዩ። ንቃተል፣ ንበኣስ፣ ገለ ዝብል ኣብ ካልእ ወስደኩም ኣለኹ፣ ፈልጥ ግዜ ኣይክህልወኩምን ይኸውን። ግን ብዙሓት ዓይነት ሰባት ኣለና። ብሓፂሩ ኢቮልቭ ዝገበሩ ኣለዉ፣ ኢቮልቭ ዝገብሩ ኣብ ፕሮሰስ ኣለዉ፣ ብፍጹም ደቂሶም ዘለዉ፣ ካብ ቅድሚ ሕጂ ተዛሪበ ነይረ ኣለዉ። ኦኬ፣ ሕጂ እቶም ደቂሶም ዘለዉ እንተጠፍኡ ኣይግድሸናን እዩ ድብሉ ኣለዉ፣ እቶም ኣብ ላዕሊ ዘለዉ። I can understand። ኦኬ፣ ይርዳእኒ እዩ። ዋላ ሓንቲ ነገር ምኽንያት ኣለዎ። ምኽንያቱ ቁሩባት ሰባት ሲ ነዛ ዓለም ኢቮልቭ ጌርናስ ኣብ ጥርዚ ነብጽሓያ ድብሉ ኣለዉ። እንዳተቓተልና ንንበር ዝብሉ ከዓ ንወለዶታት ኣብ ከምኡታት ዝተዋፈሩ ኣለዉ። ሕጂ እዞም ኣብ ከምኡታት ተዋፈሩ ድሕን ጠፊኦም፣ ኦኬ፣ ዝመጽእ ዝፍጠር ኣብዚ ከም ታሕቲ ኣይመጽእን እዩ። ካብቲ ላዕሊ ኢቮልቭ ዝገብር እዩ ዝመጽእ። ኣብቲ ላዕሊ ኣትዩ ተሰፊዑ ከዓኒ ጽቡቕ ላዕሊ ይኸይድ። ኦኬ፣ እቲ ደረጃና እንዳልዓልና እንዳልዓልና ኣብ ናይ ጽድቂ ዓለም ኣብ ካልእ ዳይሜንሽን በዚ ስለ ዝሕለፍ። ሕጂ ብዙሕ ተዛሪበ ኣለኹ፣ ተረዲእኩም ኣይተረዳእኩም I don't know። ኦኬ፣ ሃይማኖት እኩባት ሰባት ብሓደ መንገዲ ተቐይዶም ዝኸዱ እዩ። ካልኦት ዝተመከርዎ ዝበሃል ዝኣምንዎን እዩ። ኣብ ርእሲኡ ከዓኒ፣ እቶም ሃይማኖታውያት ናታቶም ተመክሮ ዘይኮነ፣ ካልኦት ሰባት ዝተመከርዎ፣ ተመክሮ እዩ ዝበሃል፣ ዝተፈተንዎ፣ ዝበልዎምን ንውሉድ ወለዶ ዝተመሓላለፈ፣ ብኻልኦት ዝተጻሕፈ፣ ዝኽተልዎ ጉሩቦ ሰባት እዩ። እዚ ሃይማኖት ናይ ያሁድ፣ ናይ ኣስላም፣ ናይ ክርስትያን፣ ካልኦት ሃይማኖት፣ ካብቲ ክርስትያን ብዙሓት ክርስትያን ዝወፁ ኣለዉ፣ ካብቲ ኣስላም ብዙሓት ኣስላም ዝወፁ ኣለዉ፣ ካብቲ ካልኦት ሃይማኖታት ዋላ ናይ ሰይጣን ናይ ገለመለ ናይ ገመለ ሃይማኖት ብጠቕላልኡ ናይ ድኾነ ይኹን ሓደ እዩ፣ ኮንትሮል እዩ። ኣርባዕተ ነጥቢ። ኦኬ፣ ዓብዪ ፍልልይ ኣለዎ ምስ ስፒሪቹዋል። ኣነ መንፈሳዊ እየ ብለካ። ሕጂ፣ ናይ ክስታይ ኣይንሕሰቦ እሞ ንትምህርቲ እንዲ ኣነ ዘምፆ ዘለኹ፣ ሓንጎልና ንክንበልሕ ሽፍት ክንገብር እንዲ ደቂ ነጋዚ ዘምፆ ዘለኹ። ፈትወኩም እየ፣ ፈትወኩም እየ፣ ፈትወኩም እየ እሞ ከዓ ሕጂ ንኣብነት፣ እዞም ጴንጤ እዮም ዝደፍርዎ ነዚ። ኣነ መንፈሳዊ እየ ኢሉ ንናይ ሃይማኖት ካልኦት ወይ ነደይ ማርያም ከቃልል መንፈሳዊ ክኸውን ኣይኽእልን እዩ። ዲታች ክኸውን ክኽእል ኣለዎ። ድሕን ኣታችመንት ናብቲ ናትካ ሃይማኖት ዋላ ኣለካ ቅርበት ማለት እዩ። ጥቡቕ ዝበለ ነገር ከም ዝኾላ መንፈሳዊ ክትከውን ኣይትኽእልን ኢኻ። መንፈሳዊ ድሕን ኮንካ ዋላ ሓደ ዝትንክፈካ ነገር የለን። እቲ ዝመጽእ ይርዳእ። ቶታል ኣንደርስታንዲንግ ኣለካ። ቶታል ኣንደርስታንዲንግ ማለት ሙሉእ ትርድኢት ናይቲ ዝኾነ ነገር ካብ A to Z። ኣስተውዕሉ፣ from A to Z እብለኩም ኣለኹ። From A to Z። ኦኬ፣ ትፈልጥ፣ ትፈልጥ፣ ፒሪየድ። እቲ ኣንደርስታንዲንግካ በሊሕ እዩ ዝኸውን፣ ዓሚቕ ኣተሓሳስባ ኢኻ ትውንን። ብድኾነ ሕጂ፣ ኦኬ፣ ምእማን ዘይትፈልጦ ነገር፣ ምእማን ማለት ዘይትፈልጦ ነገር። ኣነ ኢለኩም እየ ቅድሚ ሕጂ ብዙሕ ግዜ በዚ ሰሪሐ ኣለኹ፣ ነንእሽተይ ክሊፕ ቀደም። ክትፈልጥ ኢድ ኣለካን ክትኣምን ኢድ ኣለካን ይፈላለ እዩ። ኦኬ፣ ስፒሪቹዋል ይፈልጡ እዮም ኢድ ከም ዘለዎም፣ ሃይማኖታውን ግን ይኣምኑ እዮም። ማለት ደይፈለጥዎ፣ ደይተመከርዎ፣ ብሰብ ዝበልዎም ጥራሕ፣ ኦኬ፣ ኣሎ ነገር ኢሎም ዝኣምኑ እዮም። ካብ ጽሑፍ፣ እቲ ጽሑፍ ከዓኒ መብዛሕትኡ ሰሌክት ዝኾነ፣ ናትና ታሪኽ እዩ። ኣርባዕተ ነጥቢ። ናይ ኢስት ኣፍሪቃ ዘለዉ ጥራሕ ዘይኮነስ፣ ናይቲ ቦታ፣ ኣብቲ ቦታ ዘለዉ፣ ሓበሻ ዝበሃል ዝነበረ ቀደም፣ ኦኬ፣ ኣበሲና ሓበሻ፣ ሳባውያን ገለ ዝበሃል ናይቶም ኤርያ ታሪኽ እዩ። ኣርባዕተ ነጥቢ። ኦኬ፣ ያ፣ ኩሎም ዋላቶም፣ ብፁዓን ዝበሃሉ ኣበየናይ ቦታ እንታይ ገይሮም? ኣብ ዓዲ እንግሊዝ ኣይኮነን፣ ኣብቲ ናትና ቦታ እዩ። ናትና ሂዝ ሂስትሪ እዮም ከማን His history, not our history. His ናትካ ናተይ ማለት እዩ። ኦኬ። ምእማን ዘይትፈልጦ ነገር ተቐቢልካ ህይወትካ ተሕልፈሉ። ኦኬ፣ ህይወትካ ተሕልፈሉ ዘይትፈልጦ ሃይማኖት። ንሕና ርኢናዮም ኢና፣ ክርስትያን ኢሎም ኣብ ሊብያ ክሓርድዎም ከለዉ ተሓሪዶም። ስጋብ ክንድዚ ህይወትካ ዘይትፈልጦ እምነት ክንዲ ምንታይ ከቢድ ምዃኑ። ኦኬ፣ እዚ እምነት ከ የሰጉመካ ድዩ? ኦኬ፣ ናብ ሓደ ነገር ድሕን ኣሚንካ ኣርባዕተ ነጥቢ ወዲእካ ኣለኻ ማለት እዩ። ክፉት ኣይኮንካን ኢቮልቭ ክትገብር። ኦኬ፣ ክትነብረሉ ክመፅአ ጥቕሚ ኣለዎ። ሃውኤቨር ኢቮልቭ ክትገብረሉ ግን ዓብዪ ኦብስቲክል እዩ። እንታይ ኣንለስ ሓደ ነገር ኣክሲደንት መፂካ ወይ ሕማም መፂካ ወይ ሞት መፂካ ወይ ገለ ሰንቢድካ ኣበይ ኣለኹ ሕጂ፣ እቲ ኣሰራርዓ ዝተሰራዕካዮ ኮንዲሽኒንግ ካብ ብንእሽተኻ ስጋዕ ትዓቢ እሱ ፋሕ ኢሉ ስጋዕ ድስራዕ ሓድሽ ነገር ክኣቱ ይኽእል እዩ። ኦኬ፣ ኮሽን ምጥያቅ፣ ዋይ ኣነ ንምንታይ ኣነ ከምዚ ኮይነ፣ ንምንታይ ኣነ ወሪዱኒ? ኣብ ከምኡ እዮም መብዛሕትኦም ግዜ ከጣይቑ ዝጅምሩ እምበር እቲ ስሙዝ እዮም ዝኸዱ። ሓደ ነገር ጃም ሕጂ ሓደ ሰብ ኣክሲደንት ተረኺቡ ወይ ገለ ተተረኺቡ ንዓና መበራበሪና እዩ። ኦኬ፣ ብለሲን እዩ። ብለሲን ተደለ መብዛሕትኦም ሰባት ከይፋ ሂቦሞን ይበር ዝኾነ ነገር ንዓና ዝመፀና። ሕጂ ንኣብነት ገድሊ ናይ ኤርትራ እንደገና ክምፀኩም እየ ናብ ኤርትራ። ኣነ ኤርትራዊ ስለ ዝኾንኩ ብጣዕሚ እዩ ዝስማዓኒ ናይ ኤርትራ። ገድሊ ናይ ኤርትራ ብዙሓት ሰባት ንፈልጦ ተረዲእትናን እቲ ገድሊ ይጋደሉ ኣለዉ ኣንፃር ኢትዮጵያ ውግእ እንዳገበሩ ብሕሰም ብመከራ ነንእሽተይ እንዳበልዑ ነንእሽተይ እንዳደቀሱ ፕራክቲስ ዝገብሩ ውግእ ገለመለ ገለመለ ነይሩ። ግን ሓደ ነገር ጃምፕ ዝኾነ ነገር ኣሎ። ኣብቲ ውሽጢ ንሕና ንሓስቦ ዝነበርና ብዙሕ ክፍኣት ግብሪ ኢከያ ተኳሉ ከም ዝነበሩ ሕጂ ሰብ ክበራበር ጀሚሩ። ሕማቅ ድዩ እቲ ምፍላጥ? ፅቡቅ እዩ። ኦኬ፣ ሓደ ሓደ ሰባት ግን ኖ ከምኡ ኢለ ኣነ ከመውት እየ ዝደሊ ዝብሉ ሰባት ኣሎ። ኢትስ ኦኬ፣ ክደፍኦም ኣይትኽእልን እያ ነዚኣቶም። እቲኦም በላሕቲ ጥራሕ እዮም ከምዚ ተረኺቡ I'm gonna do something ገለ ነገር ክገብር የለም ዝትሱ። ኤኒወይ ስለዚ ሲ ህይወትካ ትሕልፈሉ ምኽንያት ድሕን ኣንደርስታንዲንግ ኣለካ። ኦኬ፣ ድሕን እሲካ ጥራሕ ኮረረረረረረረረረ ሓደ ነገር ክርከብ ከሎ ክትበራበር ክትክእል ኣለካ። እቲ ድመፀ ነገር መበራበሪ ከማን ክኸውን ይኽእል እዩ። ግን ንሕና ከምቲ ቅድሚ ሕጂ ዝበልኩኹም ንሕና ናሕና ሲዲ ኣለና ንፃወቶ ብዛ ዓለም። ኦኬ፣ ከመይ ኢና ንፃወቶ? ናትና እዩ እቲ ሲዲ ኣሎ፣ እቲ ፅሑፍ እዩ እቲ ነገር። ኦኬ፣ ኣብኡ ግን ንሕና ሓቂ ኣለና ታሪክ ንፃወት። ኖ ጃምፕ ክንገብር። ኣነ ሃይማኖታዊ ኣሚነ ዶ ግን ኣብ ቅትለት ነፍሰይ ድሕን መፂ ኖ ክወፅእ ክኽእል ኣለኒ ኢልካ ወፂኻ ዳሕራይ ኣብ ነብስኻ ብድሌትካ ክትኣቱ ትኽእል ኢኻ። ኣብዚ ስፔስ ኣሎ ማለት እዩ። ብዝኾነ ህይወቶም ከም ድሕልፉ ሃይማኖታዊ እዮም ተባሂሎም ስጋዕ ህይወቶም። ኣነ ሓንቲ መንእሰይ ርእያ ኣብዚ ናይ ኢንድያ ሲ ኣብቲ ናይ ጴንጤ ክዝምሩ ገለ መለታት ከይዳ ስለ ዝረኣይዋ ጥራሕ ሲ ኣዲያ ጠጠው ኢላ እንዳረኣየታ ጓል 14 ድያ ጓል 16 ዓመት ያንግ ጓል እያ ኣንዲዶማ፣ እንዳተቆንዞት ኣንዲዶማ። ኣነ ናይ ብሓቂ ሰጊሐ ክንዲ ምንታይ ሃይማኖት ሲ ካካይ ዶ ክንብሎ ኣብዚ ዓይነት እዚ ኣብ ዓድና ከምኡ የለን። ኣብ ዓድና እቶም ክርስትያን ይኹን እቶም ኣስላም ሓንጎሎም ብፁዕ እዩ። ሃውኤቨር ሞር ምስ ካልቸር እዮም ደእትውዎ። ኦኬ፣ ምስቲ ኣተዓባብያ ደቆም ኣተኣላልያ ፋሚሊኦም ገለ እዮም ዘእትውዎ። ኣብ ካልእ ዓዲ ግን ፍልይ ዝበለ እዚ ክነለልዮ ክንክእል ኣለና። ኤኒዌይ ክመፆ እየ። መሰረቱ እምነት እዩ፣ ፍጹም ምሳኻ ዘይራኸብ እዩ። ኦኬ፣ ሕጂ እምነት ዘይትፈልጦ ነገር ተቐቢልካ ህይወትካ ትሕልፈሉ መሰረቱ እምነት እዩ፣ ፍጹም ምሳኻ ዘይራኸብ እዩ። ሕጂ እምነት እምነት እዩ። እምነት ተኣምን ኢኻ እምበር ኣይትፈልጦን ኢኻ። ኦኬ፣ ሕጂ ይፈላለ እዩ። ክትኣምንን ክትፈልጥን ይፈላለ። እምነት ማለት ኦኬ፣ ብብዝሒ ኣብ ኤርትራ እምነት ብጣዕሚ ዓቢ ነገር፣ ዓቢ ታራ ዘለዎ እምነት። ኣሚንካ ውላድካ ትህብ፣ ኣሚንካ ብዙሕ ነገር ትገብር። ኦኬ፣ ኣይ ምፍርራም ዋላ ክንፈልጥ ኣለኒ ምጥያቅ ገለመታ ዝበሃል ነገር የለን። ምክንያቱ እቲ ሰላም ዝነበርናሉ ቦታ ኣብኡ ጥራሕ ስለ ድመስለና፣ ካልኦት ጉሓላሉ ደለዉ ስለ ዘይመስለና፣ ዋላ ኣብ መዓልታዊ ናብራኻ ድሕን ተኣምን ኮንካ፣ ስድራኻ ድሕን ደኣምኑ ኮይኖም፣ ብእምነት ድሕን ዕብዮም ከዓ እኒኦም ብጣዕሚ ፅቡቅ ነገራት ኣለዎ። ምክንያቱ እቲ ክፍኣት ናይቶም ካልኦት ሰባት ስለ ዝኾነ ሓንጎልካ ኩሉ ግዜ ናፃ እዩ ዝኾን። ብዝኾነ እምነትን ምፍላጥን ይፈላለ እዩ። እቲ ቀንዲ መዛረቢ። ኦኬ፣ ሃይማኖት ይፈላልየካ እዩ። ሃይማኖት ከም ስፒሪቹዋል ኣይኮነን። ስፒሪቹዋል ሓቋፊ እዩ። ሃይማኖት ክመፅኦ እዩ። ሃይማኖት ግን ገላሊ፣ ናተይ ሃይማኖት ካብቲ ናትያቶም ሃይማኖት ይበልፅ ዝበሃል እዩ። ኣይትፍረድ ከይፍረደካ ዝበሃል ኣብቲ ሃይማኖት ከሎ። ሕጂ በቲ ሃይማኖት ድዮም ናይ ብሓቂ ዝኸዱ ዋላ ካብ ጅብኦም እዮም? ሕጂ እቲ ሃይማኖት ናትካ ጉሩቦ፣ ሓደ ጉሩቦ እዩ። ክትትንከፍ ዘይትደሊ፣ ፅቡቕ ኣለዎ፣ ሕማቕ ኣለዎ። እቲ ፅቡቕነቱ ነንሕድሕድካ ብሓደ ክትነብር፣ ብሓደ ሓደ ሃይማኖት ኮንካ መቀራረቢ ህልወካ። እቲ ሕማቕ ግን ነቶም ካልኦት ሃይማኖት ናትና ይበልፅ ክትብሎም ከለካ ፍልጠት የብልካ ንገዛእ ርእስኻ። መጀመርታ ናትካ ፈርስት ኤክስፔሪየንስ ኣይኮነን፣ ናይ ካልኦት ዝተመከርዎ እሞ ዝተወረየልካ እዩ። ብዝኾነ ሃይማኖት ይፈላልየካ፣ የፅብበካ እዩ። ኢጎ ይፈጥረልካ፣ ፍርሒ ይፈጥረልካ። ሕጂ ኢጎ ኣሎ። እዚ ኢጎ ክብሎ ፀናሕኩ እዩ። ኣነ በልፅ ካባኻ፣ ሃይማኖተይ ካብ፣ ኣነ መንግስቲ ሰማያት ክኣቱ እየ። እስኻ ግን መንግስቲ ሰማያት ሓደ እንታይ እዩ? መንግስቲ ሰማያት እንታይ እዩ? ከማኒ እዚ ክንፈልጥ ክንክእል ኣለና። ገሃነብ እሳት ከ እንታይ? ገሃነብ እሳት እቲ ሓንጎል፣ ቶክሲክ ሓንጎል እዩ ገሃነብ እሳት። በርኒንግ ቡሽ ድብል ሙሴ፣ በርኒንግ ቡሽ፣ ናይ ሓንጎል፣ ናይቲ ኣይዲያስ፣ ሓሳባት፣ እዚ ዝፈልጥዎ ሰባት እዮም ዝፈልጥዎ። ሓሳባት ዝጭንቐካ ድሕና ኣሎ፣ ድሕንዑ ኣቃፂልካዮ፣ እሱ እዩ እቲ ገሃነብ እሳት፣ እቲ ኣብ ሓንጎል ዘሎ ቶክሲሲቲ፣ ቅተል፣ ገለመለ፣ ገለመለ ዝብለካ ነገር እዩ። ብዝኾነ ዋላ ሕጂ እቲ ሓዊ ቀቲሉ ዝበሃል ከማን ድሕሪ ኣብ ስጋ ክገብሮ ኣለካ፣ ኣብ ማቴሪያል ወርልድ ክተውርደሎም ኣለካ፣ ነቶም ዝተሓቱ ክርድኦ። ኣቤል ንቃየል ቀቲሉ የማናይን ብሬንን ፀጋማይ ብሬንን እዩ። ኦኬ፣ እቲ ሓደ ነቲ ሓደ ክቐትሎ ከሎ ናፃ ክኸውን ከሎ እቲ ብሬን እዩ። ብዝኾነ ኢጎ ኣሎ። ኣነ ካባኻ ይበልፅ ዝበሃል ነገራት ኣሎ። ፍርሒ ኣሎ። ገለ ተደኣ ጌርካ ገሃነብ እሳት ክትኣቱ ኢኻ። የለ ገሃነብ እሳት። ብዝኾነ ግን ደይ ምግባር፣ ምኽንያቱ ዓይነት ናይ ገሃነብ እሳት ኣሎ። ድሕን ሓደ ነገር ጌጋ ጌርካ ንዓ ኮሬክት ክትገብራ እንደገና ስለ ትምለስ፣ ኣብ ምንታይ ተወሊድካ ትምለስ ሕማቕ ስለ ዝኾነ ጌጋ ብዝከኣለና መጠን ደይ ምግባር። ኣቶ ዘየሎ ሓዊ የለን። ሓዊ ዝበሃል ነገር የለ። ሓዊ ርእሲ እዩ። ርእስኻ ቶክሲክ ረሳሕ ድሕን ኮይኑ 24 ሰዓት ሕማቕ ድሕን ትሓስብ ከለኻ ኦልሬዲ እስኻ ኣብ ገሃነብ እሳት ኣለኻ። ምኽንያቱ ድሕን እዚ ተሓሳስባ የለ ነብስኻ ብልጭ ልጭ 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 ኢኻ ትብል። ብልጭ ልጭ፣ you know፣ ኩሉ ነገር ፍልይ ዝበለ ነገር እዩ ዝኸውን። ዋላ ሕጂ ምሽ ኣብ ኣርባዓ ጾም እንዳብሎ ገለ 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 ሰባት እምበር ጾም ኣርባዓ ኣለና። ኦኬ፣ ኣብ ጾም ኣርባዓ ናብ ነብስኻ ስለ ትቐርብ ወይ ከዓ ኣብ ረመዳን ኣብ ነብስና ስለ ንቐርብ፣ ኦኬ፣ ጾም ጸሎት ስለ ንገብር እቲ ነብስና ይፍለ እዩ። ዋይ ድፍለ? ምኽንያቱ ናብ ነብስና ንቐርብ ስለ ዘለና። ዝያዳ ናብ ነብስና ስለ ንቐርብ ጸዲቕና ኣይኮናን፣ ግን እቲ ኣፍ ደገ ናይ መቕረብ ናብ ነብስኻ ምእታው እዩ። ኦኬ፣ ብዝኾነ ፍርሒ ኣሎ። እዛ ድበልኩኹም እያ፣ መንግስተ ሰማያት ኣይትኣቱን ኢኻ፣ ከምዚ ክትገብር ኢኻ፣ ወይ ከዓ ድሕን ደይገበርካ፣ ኣብ ንሕና ነገር ደይገበርካ ከዓኒ ኣብ ድሕን ጌርካ ጽቡቅ ክትረክብ ኢኻ፣ ቨርጅን ኣንስቲ ክትረክብ ኢኻ። ኣብ መንግስተ ሰማያት ቨርጅን ኣንስቲ ክትረክብ እያ። ሸኽ ኣባና ተመስገን ፈጣሪ፣ እቶም ናይ ዓደይ የስላም ከምኡ ኣይብሉን እዮም፣ ግን ከምኡታት ኢሎም ዝብልዎም ኣሎ። ኮንትሮል እዩ፣ ኮንትሮል እዩ። ማዕታን ዝደለይዎ ነገር ክገብሩሎም። ኦኬ፣ እምበር ኣብ መሬት ዘይረኸብካን ከመይ ጌርካ ኣብ መንግስቲ ኣብ መሬት ርኸበን? ኤኒወይ፣ ኦኬ፣ ፍርሒ ይፈጥር። ኦኬ፣ መጠንቀቕታ ሓጢኣት ስለ ገሃነብ እሳት ይብሉ ክብሉ ዝፀናሕኩ እዩ። ንፈልጥ በሃልቲ፣ ብጣዕሚ ንፈልጥ በሃልቲ እዮም ከዓኒ። ከመይ ገይሮም፣ እንታይ እዩ መንግስተ ሰማያት፣ እንታይ እዩ ገሃነም እሳት፣ መን እዩ ዝጸድቕ፣ መን እዩ ዘብል፣ ኩሉ ነገር ከዓኒ ድገብርዎ እዩ ድብሉ። ኦፍ ኮርስ፣ እሱ እንዲቲ ኮንትሮል ንሕና ከም ዘለና እዚ ንፈልጥ ኢና፣ ገረመነ ገለመልታት። ግን እቶም ናይ ብሓቂ ዝፈልጡ ግን ኣብኡታት ኣይኸዱን እዮም፣ ከማን ኣብኡታት ኣይኸዱን እዮም። ኦኬ፣ ኣይትሕተቱ እዮም ድብሉ። ምኽንያቱ ድሕን ሓቲቶም፣ ድሕን መሊሶም ናይ ብሓቂ እዮም ክምልሱ። ብዝኾነ ከም ዝደለይዎ ይገልፅዎ፣ ከም ዝደለዩ ኣብ ርእሲኻ እዚ ከም ዝደለይዎ ገልፅዎ። ሕጂ ንኣብነት ኣነ ንምሽ ናይ ኣቤልን ናይ ቃየልን ሕጂ ከመይ ገይረ ገሊፀያ? ኦኬ፣ ኣብ መፅሓፍ ቅዱስ ግን ክልተ ኣሕዋት ተጣፊኦም እዮም። ኖ፣ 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 ኣይተጣፍኡን። ከምኡ ኣይኮነን። ከምቲ ናይ ብሓቂ ኩሉ ነገር ኣንጻር እዮም ገይሮሞ። ቁልቁል ኣፉ እዩ ተደፊኡ። ኩሉ ነገር እዩ ቁልቁል ኣፉ ተደፊኡ። ኩሉ ነገር እዩ ቁልቁል ኣፉ ተደፊኡ ዘሎ። ብዝኾነ ንውሕ ዝበለ እንታይ በሃላት እዩ ዘድልዮ እዚ በብንእሽተይ ገይረ ከውፅኦ ክፍትን እየ። በርበረ በሊዐስ ልበይ ተቓፂለ። ኤኒወይ፣ ናተይ ይበልፅ ካብ ናትኩም፣ ሓደ ሃይማኖት ንኣይ፣ ሓደ ሃይማኖት ከሎ፣ ኦኬ? ንኢብራሃሚክ ድብሎም፣ እዞም ኢብራሃሚክ ሪሊጅን ቅድሚ ሕጂ ተዛሪበሎም እየ። ናይ ደቂ ኣብርሃም፣ ኦኬ? ናይ ደቂ ኣብርሃም፣ ናይ ብሓቂ ደቂ ኣብርሃም ኢና። ባባ ብለና ንሕና ደቂ ኣብርሃም ኢና። ሂዝ ራይት። ደቂ ኣብርሃም፣ ደቂ ኣብርሃም ኢና። ኦኬ? ናትና ታሪኽ እዩ፣ ኦኬ? ግን ጠውዮሞ። ኣብ ርእሲስ ከመይ ገይሮም እዮም፣ ናይ ሓደ ሰብኣይ፣ ደቁ፣ ሓደ ዓይነት፣ ድሕን ኮይኖም፣ ዋላ መመንገዶም ሰሳብጀክቶም ደኣ ይመሃሩ እምበረይ፣ ደቂ ሓደ እዮም። ናተይ ሳብጀክት ይበልጽ፣ ናተይ ሳብጀክት ይበልጽ፣ ናተይ ሳብጀክት ይበልጽ። ከምኡ እዮም እኮ ዝብሉ ዘለዉ። ኦኬ? ያ? ናይ ኣብርሃሚክ ሪሊጅን እየን ዝበሃላ። ዘን ክርስትያን፣ ኣስላም፣ ያሁድ፣ ኦኬ? ከመይ ገይሩ እቲ ሓደ ኖሌጅ ናይቲ ሓደ ኖሌጅ፣ ኦኬ፣ ሓደ ድሕን ከከምቲ ዝጥዕሞም ስለ ዝገበርዎ እዮም። ከከምቲ ዝጥዕሞም፣ ከከምቲ መሬት ዝተቐመጥሉ። ምኽንያቱ ሃይማኖት ምስቲ መሬትን ኣተዓባብያን ከባብን ምስቲ ባህልን ኣከዳድናን ከማን ኩሉ ኣጠቓሊሉ ስለ ዝኸይድ ይቀያየር እዩ። ስለ ዝተቐያየረ እምበር ሓደ እዩ። ኦኬ፣ ኩሉ ዝደልይዎ ካብ ደገ እዩ። ሕጂ ንኣብነት እዚኦም ሃይማኖታውያን ኩሉ ነገር ዝደልይዎ ካብ ደገ እዩ፣ ካብ ነፍሶም ወፃኢ። የሱስ፣ መሓመድ፣ እንደገና ኣላህ፣ ማርያም፣ እዚ ኩሉ ሓደ መን እዮም ይፍለይ። ሕጂ ኣነ የሱስ ፀሓይ ክብለኩም እኽእል እየ፣ ማርያም ወርሒ ክብለኩም እኽእል እየ። ብዝኾነ፣ ኦኬ፣ ረቢ መምህር ማለት እዩ። ብዙሕ ነገራት፣ ኦኬ፣ ግን፣ በቲ ዘለናዮ፣ በቲ ንፈልጦ ክንከይድ ተዳ ኮይና፣ ኣብ ክንዲ ካብ ውሽጦም ሓንቲ ዓባይ ነገር ናይ ደገ ጻዕዳ ሰብኣይ ይኹን ብጫ ሰብኣይ ይኹን ዋላ ዓረብ ዝመስል ሰብኣይ ጻዕዳ መጺኡ ከድሕኖም። ኦኬ? እዚ ናይ ደገ እዩ፣ ናይ ውሽጢ ኣይኮነን። ፈጣሪ ግን ኣብ ሰብ ሓደራ ኣይሃቦም። እቲ ናትና ጽቡቕ ነገር፣ እቲ ናትና ሶል፣ እቲ ናትና ብርሃን፣ እቲ ናትና ሓባሪ፣ እቲ ናትና ውሽጥና ጽቡቕ ነገር እንዳኽስቶ፣ እንዳኽስቶ፣ እንዳኽስቶ ኣይሃቦምን፣ ኣይግባእን ከማን እዩ። ኣነ ተትኸውን ድሕን ንውላደይ ክገድፈሉ ነገር ቦታ ናቱ ከለዎ እንዳቦይ ክስቶ፣ እንዳደይ ክስቶ ኣይህቦን ኣበደን። ኦኬ፣ ሶ እዚ ክትፈልጡ ክትክእሉ ኣለኩም። ሶ እቲ ናይ ብሓቂ ክንሰርሕ ከለና፣ ክንሰርሕ ክንፈልጥ ድሕን ደሊና፣ ብኣና ብነፍስና መን ምዃንና ኣብ ውሽጥና ክንኣቱ ክንክእል ኣለና። ቴምፕል ኦፍ ጋድ፣ እዚኣ እያ ቴምፕል ኦፍ ጋድ። ኦራይት? ኦኬ። ሶ ነዚኣ ካቨር ገይረ ኣለኹ። ዕድል ኣይህብን እዩ፣ ዕድል ኣይህብን እዩ ክትዓቢ። ኦኬ? ሃይማኖት ዕድል ኣይህበካን እዩ ክትዓቢ፣ ኣይትሕተት። ከምዚ ዝበልኩኹም እየ። ምኽንያቱ ሕጂ ድሕን ኣነ ሃይማኖታዊት ኮይነ ኣብ ቸርች ፕራክቲስ እገብር ኣለኹ። ድሕን ኣነ ሓቂ ነጊረካ ክስጎግ እየ። ካብቲ ዋላ ሕጂ ኣብ ናተይ ስራሕ ሕጂ፣ ኣብ ናተይ ስርሐይ ኣብ ተረፒስት፣ ሳይኮተረፒስት ይሰርሕ። ኦኬ? ካብቲ ናታቶም ናይቶም፣ ኣነ ዝሰርሓሎም ውፅእ ኢለ ድሕን ተዛሪበ፣ ወይ ከዓ ውፅእ ኢለ ኣንጻሮም ድሕን ተዛሪበ፣ ኣነ ዲስሚስ እዮም ክብሉኒ። ክንፈልጥ ክንክእል ኣለና። ዋላ ምስጢር፣ ዋላ ዝኾነ ነገር ካብቲ ናይቲ ገዛ ድሕን ኣነ ኣውፅአ ማለት እዩ። ኦኬ? ከምኡ እውን ኣነ ብዚኣ ናይ ንእሽተይ ሃይማኖት ዓቢ ነገር እዩ። ኦኬ? ብዙሕ ነገራት፣ ብዙሕ ገንዘብ ዝፈሰሉን ብዙሕ ገንዘብ ዝገብሩሉን ናይ ህዝቢ ሓንጎል ኮንትሮል ዝገብሩሉን ብቀሊሉ ክረኽብዎም ዝኽእሉ ኣብ ገዝኦም ኣሎ። ዲያንሳን ባይብል ኣብ ገዛ ኣሎ፣ ቱር ኣብ ገዛ ኣሎ፣ ዋላ እቲ ቁርኣን ኣብ ገዛ ኣሎ። ኣብ ገዛኹም፣ ኣብ ሆቴል፣ ኣብ እስር ቤት፣ ኣብ ገዛኹም፣ ኣብ ዝኾነ they know how to፣ ይፈልጡ እዮም ከመይ፣ ይቋጻጸሩና፣ ሪች ይገብሩና። ቀደም ብሕምመኒ ነይሩ፣ ሕጂ ኣይሕምመንን እዩ። ምኽንያቱ ብዙሕ ዓይነት ሰብ ክትርኢ ከለኻ፣ "It's okay" ትብል ኢኻ። ብዝኾነ፣ ኦኬ፣ ኣበይ በፂሐ ኣለኹ? ዕድል ኣይህበካን እዩ ክትዓቢ። ኣብ ፍርሒን ጣዕሳን፣ ኣብ ፍርሒ፣ ኣብ ጣዕሳ ከም ዝገበርኩ፣ ሕፍረትን እዩ፣ ሕፍረት፣ ናይ ሕፍረት ክዛረበላ እየ። ኣብ ሕፍረትን እዩ ዘእትወካ። ኦኬ፣ ሕፍረት ሕጂ ንኣብነት ጓል ኣንስተይቲ ብሕልፊ ሃይማኖት ኣንጻር ጓል ኣንስተይቲ እዩ። ሕጂ ኖ ከምኡ ይበሃልን እዩ፣ ገለመለ፣ ገለመለ ከይትብል። የስ፣ ጓል ኣንስተይቲ ንኣዳም ኣስሒታቶ። ናተይ ኣነ እንተትትንትኖ ካሊእ ኮምፕሊትሊ ካልእ ኖሌጅ እዩ፣ ካልእ ፍልጠት እዩ። ጓል ኣንስተይቲ፣ ፔረዳ ድሕሪ መፂኦም፣ ቤተክርስትያን ኣይትኣቱን። ብዙሕ ሪስትሪክሽንስ ኣለዋ። ድሕን ሓደ ነገር ጌጋ ኮይኑ ንጓል ኣንስተይቲ ይህብዋ። ብልዓክስ ኣብዚ መሬት ክትመፅእ ብጓል ኣንስተይቲ ኢኻ ትመፅእ። ብደይ ጓል ኣንስተይቲ ድመፁ ኣለዉ ኤልያንስ፣ ኦኬ? ግን ኣብዛ መሬት ካብ ካልእ ስፔስ ገይሮም ድመፁ፣ ኦኬ? ግን ብናይ ብስነ ስርዓት ወዲ እዛ መሬት ክትበሃል ግን ጓል ኣንስተይቲ ኢኻ ትኣቱ። እዛ መሬት ከማን ናይ ደቂ ኣንስትዮ እያ ነይራ እዩ ዝበሃል፣ ኦኬ? እሱ ከዓ ካልእ እንታይ ይበሃል እዩ፣ ካልእ ሳብጀክት እዩ። ስለዚ፣ ኦኬ፣ እቲ ሕፍረትን ርእሰ ምድናንን ንጓል ኣንስተይቲ መሰውደቕዋ እዩ ውድቀት ኣዳም ዝመፀ፣ ሰብ ክደክም ዝመፀ። ኦኬ፣ እዚ ክንሰርሓሉ ኣለና። ስጋብ ሕጂ ጓል ኣንስተይቲ ማዕረ ሰብኣይ ኣይኮነትን። ኦኬ፣ ዋላ ክልተ ሰበይቲ ከማነ ክንዲ ሓደ ሰበይቲ ትኸውን እያ። ዋላ ከማነ ጸሊም፣ ክልተ ጸለምቲ ሰብኣይ ናይ ሓደ ጻዕዳ ኢኳል እዩ። ኦኬ፣ መጀመርታ ሰበይቲ ነጊርኩም እየ፣ ሰብኣይ ጻዕዳ፣ ዳሕራይ ሰበይቲ ጻዕዳ ትስራዕ፣ ካብ ናይ ጻዕዲ ማለት እዩ። ዳሕራይ ጸሊም ሰብኣይ ይስራዕ። ክልተ ሰብኡት እዮም ከማን ኣብ ሓደ። ብድኾነ፣ ከይመልቀኒ ዘረባ ምሕማቅ ከይስማዕኒ። ብዝኾነ ሕፍረት ይፈጥሩ እዮም። እዚ ሃይማኖት እዩ። ኣብ ሃይማኖት ሕፍረት ኣሎ። ኣብ ስፒሪቹዋል፣ ሰበይቲ ጎደስት እያ። ኣነ ከዓ ኣብኡ ጽቡቅ ገይሩ ነፍሰይ ዝሰጥመለይ። ኦኬ፣ እዩ ዘእትወካ፣ ኣብ ሕፍረት እዩ ዘእትወካ። ዝወረደ ጸገም ብፈጣሪ ይብሉ። ዝወረደ ጸገም ከዓ ብፈጣሪ፣ ፈጣሪ ኣውሪድዎ ይብሉ። ዝኾነ ነገር ድሕን መጺኡ ፈጣሪ ኣውሪድዎ። ኤኒዌይ፣ እቲ ፈተነ ኣብ ቦትኡ ኣሎ እንድዩ፣ ግን ንስኻ ከማን ሓቂ ኣለካ። ሕጂ ተኣዘዝ ማለት እዩ። ኦኬ፣ ሕጂ ዋላ እቲ መንግስትኻ እንዳቐጥቀጠካ ኣምላኽ ደምጾ ይድሕንካ፣ ነቲ መንግስትኻ ቻላንጅ ክትገብሮ ኣይትኽእል። ኦኬ፣ እሱ እቲ ፓርት ኦፍ ኮንትሮል ማለት እዩ። እዚ ክንነቕሓሉ ክንክእል ኣለና ከም መንእሰያት። ኣነ መንእሰያት ኣይኮንኩን ንኸውን፣ ግን መንእሰይ ኮይኑ ዝስማዓኒ ደቂ ነጋውስ። ኤኒዌይ፣ ጸሎት፣ ጾም፣ ኩለን ሃይማኖታት ዘተውትርኦ ግን ጠቃሚ እዩ። ኤኒዌይ፣ ያ፣ እቲ ብዙሕ ነገር ጽቡቅ ኣለዎ እንድዩ እዚ ናይ ሃይማኖት። እቲ ጸሎት፣ ከምዚ ሕጂ ክብሎ ዝጸናሕኩ፣ ኣብ ነብስኻ ምቕራብ፣ ክፉእ ደይ ምዝራብ፣ ምዕጋስ፣ መብዛሕትኡ ኣብ ብልዒ ኢና ንሪኦ እምበረይ፣ ካብ ምርኣይን ካብ ምሕሳብን ካብ ዝኾነ ነገር ምግባር ወይ ከዓኒ ዝበደልካዮ ምትዕራቕ ወይ ካብ ሲስተም ካብ ምውፃእ። ኖ፣ ኣነ I forgive them። ድገበሩ ይግበሩ፣ ኣነ I forgive them፣ ንዓይ ይዕብይኒ፣ ተመስገን ፈጣሪ ኢልካ ምርሓቕ። እዚ ኩሉ ኣብ ጾም 40፣ 40 ጾም ዘይኮነስ ጾም 40 እዩ ክንበሃል ዓቢና። ወፃኢ ወፂና ኢልና ኣይንቀያይሮ። ኣብ ጾም 40 እዚ ኩሉ ነገር ዝፍታሕ እዩ። ኩሉ ግዜ ግን ኣብ ጾም 40 ክንከውን ይግባኣና። ማእታን ክንዓቢ፣ ኢቮልቭ ክንከውን ድሕን ኮይና። ምክንያቱ ኣብዚ ሒዝናዮ ድመፀና የለ፣ ሒዝናዮ ንኸይድ ነገራት የለ ደቂ ነጋውስ። ሕጂ ንሕና መምፂና፣ ሓይሊ ፈጣሪ ሂቡና ኣሎ። በተን ሓይሊ ጌርካ ኪድ ነብስኻ ፍለጥ ተባሂልና ኣለና። ኦኬ፣ ሕጂ መፂና እተን ሓይልና ኣብ ዘይኮነ ዲና ነጥፍኦ? ቅድሚ ሕጂ ኣነ ነጊረ ከመይ ዓቢና ስጋዕ ንኣርግ፣ እቲ ሓይልና ከመይ ይኸውን፣ ኣበይ እንታይ ክንገብር ከም ዘለና። ኦኬ፣ ክመፀ ሰለስተ ግዜ ኢና ኢቮልቭ ንገብር ወይ ከዓ ንውለድ። ኦኬ፣ እቲ ኒውቦርን ዝብልዎ ሰለስተ ግዜ ኢና። ካልኦት ሃይማኖታት ግን ኣንፈት የስሕትዎ፣ ኣንፈት ሓደሽቲ ሓደሽቲ ሃይማኖት መፅን። እቶም ሃይማኖታውያን ዝኽተሉ ከማነይ ሓስዮም ኣይኮኑን። ኦኬ፣ ጥራሕ ስለ ዘይፈለጡ ናይ ብሓቂ ከምኡ ስለ ዝኣምኑሉ እዩ። ኦኬ፣ ሕጂ ነንሕድሕድና ደቂ ነጋውስ ክንነቃቃሕ ክንክእላ። ኣነ ዝድህበኩም ኖሌጅ ዘለኹ እመኑኒ፣ ብናፃ ኣይትወሃቦን ኢኻ። እዚ ብዙሕ ገንዘብ ከፊሎም እዮም ዝመሃርዎ። ኦኬ፣ እዚ ናይ ብሓቂ እዚ እሲልካ ኣየውፅኡን እዮም። ንእሽተይ ታይትል ሂቦም፣ ሰዓቡና በሉ፣ ኣብዚ 50% ከነጉድለልኩም ኢና፣ ክንምህረኩም ኢና እዮም ድብሉ። ኦኬ፣ ኣነ መብዛሕትኦም እዞም ቶፕ መምሃራን፣ ቀደም፣ ሕጂ ዘይኮነስ ቀደም ብብዝሒ ይሰምዖም ስለ ዝነበርኩ ኣብ ዩትዩብ። ኦኬ፣ ሕጂ ኣበይ ኣለዉ ክሪኦም ከሎ ኣነ ገርመኒ። ኦኬ፣ ስለዚ ሲ፣ ኩሉ ግዜ ኣይኮነን እዚ ዓይነት ምስጢር ድወፅ። ኣብ ፕራይቨት ድሕን ተማሂርካዮ ብፕራይቨት እዩ። ቆልዑቶም ብፕራይቨት እዚ ንዕኦም ፋሚሊየር እዩ። ኦኬ፣ ይነግርዎም እዚ ከምዚ፣ እዚ ከምዚ፣ እዚ ከምዚ፣ ኣርባዕተ ነጥቢ። ድሕረይ፣ ኣብ ጾር የብሎምን። ብዝኾነ፣ ስለዚ ሲ፣ እቲ ኣነ ዝብለኩም ኣብዚ ሲ፣ ኣነ ንዓኹም ክምህረኩም ኢለ እምበር ሓደ ሓደ ሰባት ንዓይ ከምዚ ናይ ኣጋዝያ ንገብሩኒ፣ ከምዚ ናይ ገለ ገብሩኒ። ኣነ ስፒሪቹዋል እየ። I have no, I don't፣ ኣነ ስፒሪቹዋል እየ፣ መንፈሳዊት ማለት እዩ። ኣታችመንት የብለይን። ግን ቃሕ ዝበለኒ ክዛረብ እደሊ። ቃሕ ዝበለኒ። ኣነ ሓንቲ ህይወት እያ ደላትኒ ደቂ ነጋውስ። እንታይ ይበሃል ኣይኮነን፣ ድፍረት ኣይኮነን። እቲያ ህይወተይ ከዓኒ ምልእቲ ክነብራ እየ ዝደሊ። ኣርባዕተ ነጥቢ። ስለዚ እቶም በሽመይ ወላ ብኣይ ትብሉ ዘለኹም ፕሊስ ግደፍዎ። ምክንያቱ ኣነ I forgive you፣ ግን ንዓኻትኩም ጽቡቕ ኣይኮነን። ኦኬ፣ እቲ ናትኩም ሌቨል ከማን ከጉድለኩም እዩ። እምበር ኣነ፣ እንታይ ይበሃል ኣይኮን፣ እንታይ እዩ ድብሎ? ኣግኣዝያን ኣይኮንኩን። ሆይ፣ ሓደ ግዜ እስኪ ነግረኩም፣ ንባባ ሓቲተዮ መንግስተ ሰማይ ተዋርሶ። ብዛዕባ ኣጋዜን ጽላል እያ ዜባ ረስዐ ኢልኒ። ሕጅስ፣ ወይ ብዝኾነ ግን ኣብ ናይ ቀደም ነገራት ክፈልጥ ብጣዕሚ ደስ እዩ ዝብለኒ። መብዛሕትኡ ኣነ ዝዛረቦ ከዓ ቅድሚ ሃይማኖት ስለ ዝኾነ እዩ እምበር፣ ነቶም ንዓይ ተኽብሩኒ እያ እዚኣ መልሲ። I'm far from it, far from it. No, no, no. ብዝኾነ ኣበይ በፂሐ? ኦኬ፣ ጸሎት፣ እዚ ጸሎትን ናብ ነፍስኻ ምቕራብን ምስጋድን ብጣዕሚ ሓጋዚ እዩ ንጥዕናና። ፊዚካሊ፣ ሜንታሊ፣ ስፒሪቹዋሊ ይሕግዘና። ምክንያቱ እቲ ርስሓት ኣብ መዓጣታ ኣብ ገለመለያ ቶክሲክ እዩ ስለ ዝኸውን፣ እስኪ እቲ ቶክሲክ ስለ ዝፀሪ፣ ኦኬ፣ እቲ ጾም ጸሎት ስለ ዝሕግዘና ኣትሊስት 5 ሰዓት ጋብ ከማነይ ካብ ብልዒ ናብ ብልዒ ሲ 5 ሰዓት ጋብ ከማን የድሊ ንነፍሲ፣ ከምቲ ቀደም ንሕና ክንዓቢ ንገብሮ ዝነበርና ማለት እዩ። ምክንያቱ ምግብኻ ፍሉጥ እዩ። እሱካ ሙሉእ መዓልቲ ኣቲኻ ወፂኻ ፍሪጅ ክትበልዕ ኣይብላዕን እዩ ንሕና ክንዓቢ። ኣነ ክዓቢ ሕጂ ዝከረኒ ካብ ሰዓት 5 ንንየው ንሕና ድራርና ምስ በላዕና ካብ 5 ድዩ ነይሩ ካብ ትምህርቲ 4 ፈረቓ ምስ መፃት very early ገሊኦም መሓዙትካ ደንጊዮም ይበልዑ እዮም። ንሕና ኣይንበልዕን ነርና፣ ኣላውድ ኣይነበርና። ስለዚ እቲ ሰልፍ ዲስፕሊን፣ ነፍስኻ ዲስፕሊን፣ ትኸብድኻ ዲስፕሊን ክትገብሮ ከማነ ጠቃሚ። ሕጂ ስጋብ ሕጂ ብጥዕናና ክንህሉ ንዓና ሓጊዙና። ብዝኾነ እቲ ናይ ጾም እንድዩ ክንዲ ምንታይ ጠቃሚ ጥራሕ ነቲ ስጋ ጥራሕ ዘይኮነሲ ንመንፈስካ ከማን ናብ ነብስኻ የቕርበካ እዩ። ኦኬ፣ ናብ ነብስኻ ኣቕርበካ። ኣብኡ ዝተፀገመ ሰብ ትዝክር፣ ዝጠመኻሉ ሰዓት ትዝክር፣ ዝፀገብካሉ ሰዓት ትዝክር፣ ኩሉ ነገር ኣዘኪሩ ናብ ነብስኻ ስለ ዘቕርበካ ማለት እዩ። ፍልይ ዝበለ ካብቲ ናይቲ ዓመት እዩ። ግን ኩሉ ግዜ I think ዲቶክስ ክንገብር ክንክእል ኣለና፣ ምስ ነብስና ክንቀርብ ክንክእል ኣለና ኢለ ኣምን። ኦኬ፣ እንታይ እዚ? እዚ ንፐርሰናል ግሮት ይሕግዘና እዩ። ከምዚ ክብለኩም ዝፀናሕኩ ፐርሰናል ግሮት ንነብስኻ ኢቮልቭ ክትገብር ይሓጋዚ እዩ ማለት እዩ። ኣለዎ ሕጂ ከም 40 ጥዕና ኣለዎ። ከም እስኪ ሕጂ ጾም 40፣ ሕጂ ጾም 40 ጥዕና ኣለዎ። ኩሉ ግዜ ክዝውተር ኣለዎ ኢለ ኣምን። ኣብ ርእሲኡ ከዓኒ ኩሉ ህዝቢ ብብዝሒ ስለ ዝፀውም ዘሎ ከዓ እቲ ስምዒታት ናይ ኔጋቲቭን ናይ ሕማቕ ናይ ብዙሕ ነገራት ዝግበር ዓመት ሙሉእ ስለ ነታ ዓለም ነታ መሬት ዝውሕደላ ሽዑ እቲ ኤነርጂ ንሰዶ ፍልይ ስለ ዝበለ ንዓና ከዓ ፅቡቕ ነገር ክወርደና ክእል እዩ። ብጀማዓ ማለት እዩ፣ ብብዝሒ ሰብ። ኦኬ፣ ሕጂ ኣነ ንበይኒ ኣብዚኣ ድሕን ጸልየ፣ ኦኬ፣ ድሕን ብዙሓት ኮይና ጸሊና ዓቢ ፍልልይ ኣሎ። እታ ናተይ ጸሎት ትስማዕ እያ፣ ግን ብብዝሒ ሰባት ጸሎት ድሕን ተቢሎም ሓደ ጽቡቕ ኤነርጂ እንታይ ይበሃል ዝንቀሳቐስ ነገር ስለ ትፈጥር ኣብቲ ኣትሞስፌር ኣብቲ ዓለም ሽዑ ይምለሰካ። ትሰዶ ስለ ዝምለሰና ደቂ ነጋውስ ጽቡቕ ነገር ድሕን ሰዲድና ጽቡቕ ነገር ከዓ ብብዝሒ መፂኡ ይጸልወና ማለት እዩ ንሓዊ። ኦኬ፣ ናይ መንፈሳ ሕጂ ተዛሪበ ኣለኹ ምሽ ደቂ ነጋውስ ናይ ሪሊጅን። ኦኬ፣ ሃይማኖት፣ ባህሊ፣ ልምዲ፣ ኣካይዳ፣ ሪቹዋል። ሪቹዋል ማለት ዝደጋገም ነገር እዩ ምሽ? ኣይነ ይፈልጠኒ ብትግርኛ። ሪቹዋል እዚ የጠቓልል ማለት እዩ። መንፈሳዊ ህይወት ኣብ ሕጂ ትነብር። መንፈሳዊ ድሕን ኮንካ ግን ኣብ ሕጂ ኢኻ፣ ኣብ ሎሚ ኢኻ ትነብር። ኣብ ሕሉፍን ኣብ ቅድሚትን ኣይትነብርን። ሕጂ፣ ኣብ ሕጂ I am ወይ ከዓ ኣለኹ። ኦኬ፣ I am, I am, I am, I am ዝብሉ ዘሎ I am ማለት ሕጂ እዩ። ኦኬ፣ was, I'm going to, I am ናይ ሕጂ ማለት እዩ። ኦኬ፣ ኣብ ሕጂ ትነብር፣ ነብስኻ ተፍቅር፣ ነብስኻ ተፅሪ፣ ምስ ኣምላኽካ ባዕልኻ ትራኸብ፣ ንሓንጎልካ እንዳፅረኻ ትኽፉእ ክፉእ ሓሳብ ድመፀና ዋላ ፅቡቅ ፅቡቅ ድመፀና ድሕን ንፊውቸር መሆተቲ ኮይኑ ስቶፕ ንገብሮ ማለት እዩ። እስኪ ሞራላዊ ነገር እንዳገበርካ ማለት ከ ፅቡቅ ፅቡቅ ነገራት ደቂ ነጋውስ እንዳገበርካ ማለት እዩ። ንነብስና ዝዕቢ ንምንታይ ደኣ ኣብዚ ተጠውየ? ሞራል፣ ኦኬ፣ እንዳዓበኻ ማለት ኤቲካል ቫልዩ፣ ኤቲካል ቫልዩ ሞራላዊ ይመስለኒ። ኦኬ፣ ፍልልይ፣ ኦኬ፣ ፍልልይ ናብ ኢየሩሳሌም። ኦኬ፣ ሕጂ ንኣብነት እቲ ፍልልዩ እቶም ሃይማኖታውያን ናብ ኢየሩሳሌም እዚ ኦኬ ኮ ሮንግ ኦኬ ኣለ ስለ ዝኾነ let me change my glasses. ኦኬ፣ ኦኬ፣ ፍልልዩ ናብ ኢየሩሳሌም ትኸይድ፣ ናብ ማካ ትኸይድ፣ ናብ ደብረ ቢዘን ትኸይድ፣ ግን መንፈሳውያን ግን መንፈሳዊ ምስ ትኸውን፣ ኦኬ፣ ግን ርእስኻ ስስሕ ቤት መቅደስ። ኦኬ፣ ናብዚኣ ነብስኻ ትምለስ ማለት እዩ። ቤተ መቅደስ ስለ ዝኾነት እዚኣ ነብስና ማለት እየ ድብል ዘለኹ ደቂ ነጋውስ። ስለዚ እዚ መስል ናይ ፍልልዩ ብሕፅር ዝበለ ናይ ሃይማኖታውን ናይ ስፒሪቹዋል መንፈሳዊን። ኦኬ፣ ሕጂ ናይ መንፈሳዊ ክፉታት ምስ ኩሉ ፍቕሪ ክፉታት እዮም፣ ኦፐን ማይንድድ እዮም። ኦኬ፣ ናይ ኣጋእዝያነ፣ ናይ ኣስላሜ፣ ናይ ክስታኔ፣ ናይ ገልምታት ኣብ ኖ ኖ ኖ፣ ኣብ ሓደ ጉርቦ ድሕና ኣለኻ። ኣነ ኩሉ ግዜ ይብለኩም እየ፣ ኣብ ሓደ ጉርቦ ድሕና ኣለኻ፣ ኦልሬዲ ፈሪምካ ኣለኻ። ስኻ ናትኩም እየ ክትብል ናይ በይንኻ ናይ ነብስኻ ሙሉእ ኣይኮንካን። ኦኬ፣ ኦኬ፣ ክፉት ምስ ፍቃር ክመሃሩ ቁሩባት እዮም። ኦኬ፣ ኣብ ውሽጦም ሓልዮት፣ ኣብ ውሽጦም ኣትዮም ምጥያቅ እዩ። ስፒሪቹዋል ኣብ ውሽጣ ኣቲኻ ተጣይቕ ናይ ትብል ኩሉ ግዜ ስራሕካ ምስ ነብስኻ፣ ሓንጎልካ ምፅራይ፣ ነብስኻ ምፅራይ፣ ጅማተውትካ ምትራር፣ ብብዙሕ ኤክሰርሳይዝ ድዩ፣ ዮጋ ድዩ፣ ሜዲቴሽን ድዩ እንዳተገበረ። ኦኬ፣ ከምኡ እዮም ስፒሪቹዋል። ካብ ኩሉ ድማ ዘሎ እንታይ እዩ? ኣብ ኩሉ ጠፈር ማለት እዩ፣ ኣድማስ እዩ መስለኒ ረኺበ። ኣብ ኩሉ እዚ፣ ኣብ ኩሉ ኣብ ጠፈር ኣብ ኩሉ ፍጥረት ዘሎ ማለት እዩ፣ ዘሎ ኣብ ውሽጦም ኣሎ። ኦኬ፣ መንፈሳውያን ይሓቱ፣ ምፍጣሮም የጣይቁ፣ ኣብ ውሽጦም ኣትዮም። ኦኬ፣ መን እየ ኣነ? ሃይማኖት፣ ዓሌት፣ ሕብሪ፣ ወገን የጣይቁ። ኦኬ፣ ሕጂ ኣብ ከለኹ ነገርኩም መንፈሳዊ ድሕን ኮንካ ኣነ ብዛ ዓለም እንታይ ይገብር ኣለኹ? እንታይ ክገብር መፅእ? መን እየ ኣነ? ንምንታይ ከምዚ ድመስል? ንምንታይ ከምዚ ሕብረይ? ንምንታይ እቲ ከምዚ ኢሎም ኣብ ምጥያቅ እዮም ዘለዉ። ኦኬ፣ እሱ እቲ መንፈሳዊ። ሃይማኖታዊ ግን ፈጣሪ እንዲልዎ፣ ዝኾነ ዝወረደ ኣምላኽ እንዲልዎ ኢሎም ይቕበልዎ፣ ይቕበልዎ፣ ይቕበልዎ ደቂ ነጋውስ። ኦኬ፣ መንፈሳውያን መራኸቢ ምስ ከባቢ ካባኻ ዝለዓለ እዩ። ኦኬ፣ መንፈሳዊ ካባኻ ዝለዓለ። ኦኬ፣ ኣብ ውሽጠይሲ ሓደ ነገር ኣሎ፣ ኣነ ክረኽቦ ዘለኒ፣ ካባይ ዝለዓለ ንዕኡ ክረኽቦ ኣለኒ። እንታይ እዩ ኣብ ውሽጠይ ዘሎ ኮንዳክት ዝገብረኒ? እቲ ብርሃን፣ ገለ ነገር ዝፍለጠኒ ዘሎሲ እንታይ? እቲ ሓዊ ዘየንድዶ፣ ንፋስ ዘይወስዶ፣ እቲ ማይ ዘየጠልቅዮ፣ እቲ ዋላ ሓንቲ ነገር ዘይትንክፎ እንታይ እዩ? ካብቲ ዝትንከፍ ደይኮነ ናይ ቤተክርስትያን፣ ናይ የሱስ፣ ናይ ገለ፣ ናይ ገለ፣ ናይ ገለ፣ ኖ። ሓደ ነገር ኣሎ ኣብ ውሽጠይ ብርሃን፣ ዋላ ሓንቲ ዘይትንክፎ እንታይ እዩ? ንዕኡ ኢና ንረክብ ንደሊ። እሱ እዩ ግቡእና። መንፈሳውያን ከምኡ እዮም ዝገብሩ። ኦኬ፣ ኦኬ፣ ሓደ ሓደ ሰባት ዝተወራረሰ ርክብ ኣለዎም። ኦኬ፣ ሕጂ ንኣብነት ኣብ ናተይ ፋሚሊ ብዙሓት ሰባት ስፒሪቹዋል እዮም፣ ብቀሊሉ ምስ ፈጣሪኦም ደራኽቡ ከምኡ ኣሎ። ኣብቲ ፋሚሊ ብብዝሒ ኣሎ። ኣነ ክዓቢ ኢለኩም እየ፣ እሪኦ እየ፣ ኣሎ ኣብ ፋሚሊና ኣሎ መንፈሳዊ። ስለዚ ንዓይ ሓድሽ ኣይነበረን። ኦኬ፣ ምክንያቱ መብዛሕትኦም ሰባት ኣብዚ ቦታታት እዚ ኣየፍቲ ክኾኑ ከለዉ ከም ተጸሊሎም ኢሎም ናይ ጽላለ ዝወግእዎም ኣለዉ። ኦኬ፣ ምክንያቱ ዳርጋ ከምኡ ዘምስል ድሕን ሰብ ደረጋግኣካ ደየለ። ብዝኾነ እቶም ተጸሊሎም ዝበሃሉ ኸ ኣሎ፣ ናይ ጽላለ ጽላለ ኣሎ። ኦኬ፣ ፍልይ ዝበለ በብዓይነቱ ኣነ ነጊረ ሕጂ ስፔክትሮም ኣሎ። ኦኬ፣ ኣበይ እዩ? ኣበይ ኣለኻ? ኦኬ፣ እንታይ ኢኻ ትገብር ዘለኻ? እንታይ እዩ? መዓስ እዩ ተጸሊልካ ዝበሃል? በቲ ናይ ዓድና ማለት እዩ እምበረ ኩሉ ስትረስ፣ ትሮማ፣ ገለ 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 ኣሎ እንዶ። እቲ ፍልይ ዝበለ ክትብል ከለኻ ግን፣ ኦኬ፣ ሕጂ ንኣብነት፣ ኦኬ፣ ኣብዚ ከባቢና፣ ተደይምፃኹም ሕሸኒ። ገለ ነገር ፍልይ ዝበለ ክዘረብ ከሎ ሰብ ድስንብድ ነገር ኣሎ። ካብቲ ልሙድ ክትወፅእ ከለኻ ማለት እዩ። ኦኬ፣ ስለዚ ኣብ ናይ መንፈሳዊ ኢስ ኖርማል ካብቲ ነገር ወፂኻ ከተጣይቕ ከለኻ ሕጂ ከም ፅሉሉ ትበሃል። ኦኬ፣ ኖ ፕሮብሌም። ግን እቲ ንሳቶም ዝብልዎ ግን ፍልይን ብልሕን ዝበለ ካብ ናትካ 100 ካብ 100 እዩ። ኦኬ፣ ብዙሓት ቀደም ዕቡዳት ዝበልዎም ሕጂ ከም ብዙሕ ነገራት ላዕሊ ዝርእይዎም ኣለዉ። ያ፣ ብሕልፊ ሃይማኖታውያን እዮም ካብ ደቐትሎም ጠዋዕዋዕ ደብሎም ዝነበሩ። ምክንያቱ ሃይማኖታውያን ፓወርፉል ስለ ዝኾኑ፣ ገንዘብ ስለ ዘሎም፣ ኮንትሮል ስለ ዘሎም፣ ኢች ገዛ ስለ ዝቋፃፀሩ ኣበባት ነፍሲ ብገለ መልታት። እዚ ኣብ ኤርትራ ኣይኮንኩን ዝብል ዘለኹ፣ ዋላ ኣብ ኤርትራ ዝገደደ፣ ግን ኣብ ኩሉ ዓለም እየ ዝብለኩም ዘለኹ። ናይ ሃይማኖት፣ ናይ እስልምና ይኹን ናይ ክርስትና ይኹን። ኦኬ፣ ምክንያቱ ካብቲ ሸኽ ወይ ከዓ ካብቲ ቀሺ፣ ካብቲ ኣባት ነብስኻ ክትወፅእ ከቢድ እዩ። ካብኦም ድሕን ወፂኻ ትፍለ በይንኻ ድሕን ኮንካ ዝኾነ ሰብ ይደልፍዓካ። ከቢድ እዩ በይንኻ ክትከውን። ከምዚ ናይ ኣንጻር እዚ መንግስቲ ዘሎ ኣብ ኤርትራ፣ ሶኮል መንግስቲ ባህሊ ዘሎ ኣብ ኤርትራ፣ ኣንጻሩ ድሕን ኬድካ ብዙሕ ሰብ ይድነኽሰካ፣ ብዙሕ ሰብ ይደግለላካ። ኦኬ፣ ድሕሪ ርእሰ ተኣማምነት ኣለካ፣ በይንኻ ኮንካ ዲል ክትገብሮ ትኽእል ኢኻ። እንተ ደይኮነ ምስ ጉርቦ ኬድካ፣ ጉርቦ ፈጢርካ ንዓኻ ዝመስሉ ዲል ክትገብሮ ትኽእል ኢኻ። ከምኡ እዩ ኣብ ኩሉ፣ ከምኡ እንዲ ዘሎ። ሕጂ ኣብ ናይ መንፈሳዊ፣ መንፈሳዊ ግን ናፃ ኢኻ። ኦኬ፣ ድሕን መፂ ሕጂ ኣነ ንኣብነት ዋላ ሓንቲ ኩሉን ትምህርቲ ኢለ እየ ዝሪኦ፣ ግን ኣብ ክትመሃር ከለኻ ሲ ኣብ ጥጡሕ መሬት ክትመሃር ደስ ስለ ዝብል እየ ኣነ ዝዛረብ። ኦኬ፣ ግፍዒ፣ ምክንያቱ ሕልና ክህልወካ ክኽእል ኣለዎ። ኦኬ፣ እቲ ሓደ ካብቲ ናይ ስፒሪቹዋል፣ ኦኬ፣ ነፍሲ እዚኣ ነፍሰይ፣ እቲ ናይቲ ሓደ ነፍሲ ዋትኤቨር ሕብሩ፣ ሃይማኖቱ፣ ኣውራጅኡ፣ ገለ እሱን ሓደ ነፍሲ ኢና፣ ብብርሃን ንረኸብ ኢና። እቲ ዝዓበየ ከዓኒ ብርሃን ፈጣሪ ዝሃበና፣ እቲ ዝዓበየ ደይነድድ፣ ደይቃፀል፣ ደይቆርር፣ ዘይሓምም። ኦኬ፣ ያ መንፈሳዊ ስምዒት፣ እምነት ንነፍስና ዝነግረና ካባና ዝለዓለ ከም ዘሎ ነለሊ። እቲያ ጎል እያ፣ እቲኣ ጽድቂ ዝብልዋ። ኦኬ፣ እታ ጽድቂ ዝብልዋ እቲያ ጎል። ኦኬ፣ ካባና ዝለዓለ ነገር ከም ዘሎ። ሽዑ ኣርባዕተ ነጥቢ፣ ኩሉ ነገር ይድፈርስ። ኦኬ፣ እቲ ኣነ ጓል ክስቶ እየ፣ ኣነ ናይዚኦም ሃይማኖት እየ፣ ኣነ ናይ ጓሎም ገዚኦም ወረጃ እየ፣ ኣነ ናይዚ፣ ኣነ ናይዚ፣ ኣነ እዚ ኢጎ፣ ኢጎ ክህልወካ ጽቡቕ እዩ። ኢጎ ድሕና ደይብልና ይምክን እንተስኢና ጽባሕ ንግሆ ስራሕ ኣይንሰርሕን። ኢጎ ከላ፣ እቲ ኢጎኻ ግን ክትቆጻጸሮ ክትክእል ኣለካ። ኢጎኻ ድሕን ተቋጻጺሩካ፣ ኢጎና ድሕን ተቋጻጺርና ትመከራ። ብዝኾነ መንፈሳዊ መለኮታዊ ዲቫይን ይብልዎ። ኦኬ፣ ክፍል ናይ ፈጣሪ፣ ክፋል ናይ ፈጣሪ ምዃኑ ንፈልጥ። ኦኬ፣ እዚ ማለት እዩ፣ እዚ ትረኽቦ ኣብ ስፒሪቹዋሊ፣ ኣብ ሃይማኖት ኣይትረኽቦን ኢኻ። ኣብ ሃይማኖት ድሕን ረኺበየ ትብል ኮንካ ኦልሬዲ እስኻ ስፒሪቹዋል ወይ ከዓ እስኺ ስፒሪቹዋል ኢኺ፣ ሃይማኖታዊት ክትኮኒ ኣይትኽእልን ኢኻ። ኢትስ አ ላይ። ኦኬ፣ ተደሎ ንነብስኹም ትሕስውሉ ኣለኹም። ክንፈልጥ ድሕን ደሊና፣ ክንነቅሕ ድሕን ደሊና፣ ኦፕን ክንከውን ክንክእል ኣለና። ኦኬ፣ ካብ ብልዒ፣ ክዳን፣ ሃገር፣ ሃይማኖት ንላዕሊ እዩ። ኦኬ፣ ድሕን ሃይማኖተይ ይበልፅ እዩ ካብ ሃይማኖትካ ኦልሬዲ የለኻን። ኣብ ሪሊጅን ኢኻ ዘላ፣ ኣብ ሃይማኖት ኢኻ ዘለኻ፣ ኣብ ስፒሪቹዋሊ ኣይኣትኻን ማለት እዩ። ስፒሪቹዋሊ መንፈሳዊ፣ ኣነ መንፈሳዊ እየ፣ መንፈስ እየ፣ መንፈስ እዩ። ኖ፣ ኣይራሳሕ መንፈስ። ንሕና ክንዓቢ ተደኣ ኮይና፣ ኦኬ፣ ነናቱ ከነትሕዞ ክንክእል ኣለና። ኦኬ፣ እሲካ ከም በጊዕ ፅግዕ ኢልካ ሕልፍ ክትብል ኣይትኽእልን ኢኻ። ኢምፖሲብል፣ ኢምፖሲብል። ኣነ ኣበይ ኣሎ ሰብ ከማነይ ጥራሕ ተዛሪበ እየ ክፈልጦ ከላይ። ከምኡታት ዓይነት ክእለት ኣሎ። እዚ ከዓኒ ኣነ ሾው ኦፍ ኣይኮንኩን ዝገብሮ። ኣነ ዝነግረኩም ዘለኹ ንኩሉ ፍጡር ወዲ ኣምላኽ፣ ንኩሉ ፍጡር ሰብ ሓቂ ኣለዎ እዚኣ ቦታ እዚኣ ክበፅሓ። ቀሊል፣ እቲ ዝቐለለ። ኣነ ብሂወተይስ ብዙሕ ዓይነት ስራሕ ሰሪሐ፣ ብዙሕ ዓይነት፣ ብዙሕ ዓይነት፣ ብዙሕ ዓይነት፣ ኣብ ብዙሕ ቦታታት ኣነ ኣብ ኤሮፓ ስለ ዝዓበኹ ኣብ ብዙሕ ዲኣትኹ ኣነ ነገር የለን። ኦኬ፣ ግን እታ ዝቐለለ ዝረኸብኳ ዓይንኻ ክኽፈት ዝቐለለት። Here you go. ኦኬ፣ ኦኬ፣ መንፈሳውያን ንኩሉ ፍቕሪ ሓልዮት ኣለዎም። ህይወት ድሕሪ ሞት ከም ዘሎ ከማኒ ይፈልጡ እዮም። ኦኬ፣ ህይወት ድሕሪ ሞት ዘሎ ድሕን ኢልካ ኣብ ሃይማኖት ኣይወስድዎን እዮም፣ ግን ኣሎ። ኦኬ፣ ሕጂ ኤኒወይ፣ ልቦና፣ ኦኬ፣ ሓቂ ይውንኑ። ልቦናን ሓቅን ይውነኑ። ባዕሎም ድማ ጻድቃናት እዮም። ገሊኦም ድማ ጻድቃናት እዮም። እዚ ድውንኑ ገሊኦም ኣብ ጽድቂ ኣሎ፣ ገሊኦም ኣብቲ መንገዲ ናይ ጽድቂ they know it። ኣሎ፣ ይቐርብዎ፣ ይቐርብዎ፣ ይቐርብዎ። ገሊኦም ሙሉእ ይረኽብዎ፣ ገሊኦም ከዓኒ እንዳቐረብዎ፣ እንዳቐረብዎ። እዚኦም ኣብዚ ፕሮሰስ ዘሎ መብዛሕትኦም ፍሉጣት እዮም። ኣብ ናይ ቻሪቲ፣ ኣብ ቢዝነስ ኣይትረኽቦምን ኢኻ፣ ኣብ ሸቐጥ ኣይትረኽቦምን ኢኻ። ኣብቲ መንገዲ ደለዉ ድሕን ወዲኦም መሊኦም ግን ኣብቲ ሸቐጥ ክኣትዉ ከለዉ እዮም ከዓ ዕዉታትን ንፉዓትን ሓገዝትን እዮም ዝኾኑ። ኦኬ፣ ግን መብዛሕትኡ ኣብ ናይ ቮለንተሪ ኢኻ ትረኽቦም እዚኣቶም። ኦኬ፣ ምክንያቱ ውሽጦም ስለ ዝደፍኦም ዘሎ። ኦኬ፣ ቮለንተሪ ዓቢ ጥቕሚ ኣለዎ ደቂ ነጋስ። ኤኒወይ፣ ክእለታት ናይ ፈጣሪ ኣለዎም። ክእለታት ናይ ፈጣሪ ኣለዎም። ንማኒፌስቴሽን ክትገብር ብቀሊሉ ትኽእል ኢኻ። ግን የድልየካ ድዩ? እንታይ ከ ማኒፌስት ክትገብር የድሊ ድዩ? ምክንያቱ ናትካ ፀወታ ድሕን ተወዲኡ ናይ ካልእ ሰብ ፀወታ ክትፃወት ኣይትኽእልን ኢኻ። ማኒፌስቴሽን ክትገብር ፈጣር ትኸውን። ኦኬ፣ ብዙሕ ነገራት ክትፈጥር ትኽእል። ብዙሕ ነገራት ክትፈጥር። ሓንቲ ደውዒ ድሕሪ ሲካ ጥራሕ ጠጠው ኢልካ ገለ ነገር ይመፀካ፣ ዩ ማኒፌስት። ሓደ ነገር ክገብር ኢልካ ተደኣ ሓሲብካዮ፣ ትሓስቦን ትገብሮን ድሕን ሰሚሩ ከዓ ኢዚሊ ዩ ካን ማኒፌስት። ኣነ ቅድሚ ምምሃረይ እዚ ሳይኮቴራፒ ቅድሚ ምዃነይ ክኸውን ኢለ፣ ኦልሬዲ ፕሪንት ዝገበርኮ ካርድ ናምበር ከማን ኣበይ ከም ዘሎ ገለመታ ኣነ ከርእየኩም እየ ሓደ መዓልቲ። ስቲል ኮፍ ኢሉ ኣሎ። እንታይ ከም ዝገብሮ ጠፊኡኒ ኣሎ። ከርእየኩም እየ፣ ግን ኣብ ናይ ማኒፌስቴሽን ክሰርሕ እሞ ከርእየኩም እየ። ዝኾነ ነገር ድሕን ደሊኻ ክትገብሮ ትገብሮ ኢኻ። ከም ምርኣይ፣ ከም ዓይኒ፣ ከም ምስማዕ፣ ከም እዝኒ፣ እዚ ንሕና ክንብሎ ዝዓበናሉ እዩ። ንስኻትኩም ከማን ኣነ ክብለኩም ከለኹ ኣነ ክሰምዖ ዝዓበኹ ተለኩም 100% ናተይ ጀነሬሽን ካ። ኦኬ፣ ሆፕፉሊ እቲኦም ንኣሽቱ ከዓኒ። ኦኬ፣ ነዚ ጎቦ ከማን ርሓቕ ተልካዮ ይከኣል እዩ ዝበሃል እየ። ኣነ ዓቢ እንዳሰማዕካ ዓብየ ከም ኩሉ ናተይ ጀነሬሽን። ዳትስ ዋይ ብዙሕ ነገራት ክገብሩ ከይዶም፣ ግን ኣንጻሮም ኩሉ ግዜ ኣንጻር ኣሎ። ንዓኻ ከብልሓካ ድዩ ንዓኻ ከጥፍኣካ እሳቶም ስለ ዝበሶ ናይ ማኒፌስቴሽን ተዛሪብና ካብቲ መዓልታዊ ሰብ። ኦኬ፣ እዚኣ ክደግማ እያ። ክእለታት ናይ ምፍጣር ኣለዎም፣ ማኒፌስቴሽን ማለት እዩ። ካብቲ መዓልታዊ ሰብ ብዙሕ ክእለታት ኣለዎም። ሕጂ ንኣብነት መን እዩ መዓልታዊ ሰብ ድሕን ኢልና፣ መዓልታዊ ሰብ እዚኦም ኣብ ሃይማኖት ዝፀመዱ፣ ብሃይማኖት ከማን ዲግሪታት ኣለዎ። ዕረ ትር ዝበሉ ሙት ዝበሉ ነገር ኣለዉ፣ ንእሽተይ ከዓ ፍኹስ ዝበሉ ከዓ ኣለዉ። ኦኬ፣ የ ካብ ኩሉ እዚ ካብ ኩሉ ሃይማኖታት እዮም። ኦኬ፣ ያ ሓንቲ መሓዛይ ነይራትኒ ሱዳናዊት፣ ክንዕልል በዚታት ከና እዚ ቀደም እዩ፣ ቀደም ቅድሚ ኣይረነ 20 ገለን ዓመት እዩ። ሕጂ ሎንግ ታይም ኣይረኣኽዋን። ሕጂ ሲ ክንዛረብ ከለና ሲ ኣነ ብላ መሓመድ ከምዚ ገይሩ፣ እሳ ከዓ ትብለኒ ኢየሱስ ከምዚ ገይሩ። ሕጂ ከም ምስሓቅ እንዳበልናስ ክልቴና እንዳዕለልና እንዳዕለልናስ ግሮው ንገብር ምሽ፣ ብክብረት ስለ ንፋቶ ብክብረት ምሽ ንዕልል ንዕልል ሽዑ ተጠማሚትናስ ፍሪዝ ንገብረሉ ነገራት ነይሩ። የ ሕጂ ተጠዊዓ ኣላ ምስክነይቲ ተሸፊና ኣላ። ኣነ ከዓኒ ስፒሪቹዋል ኮይነ። ብዝኾነ ክእለታት ናይ እዚኣ ኢለያ መንፈሳውያን መጀመርያ፣ ኦኬ፣ ጥዕናኻ ምሕዋይ፣ ጥዕናኻ ምሕዋይ ምቁፅፃር ኣንነት፣ ኦኬ፣ ኢጎኻ ምቁፅፃር ማለት እዩ። ርእሰ ተኣማመንነት፣ ርእሰ ተኣማመንነት፣ እምነትን ኣብ ክብረትካ፣ ሰልፍ ወርት ማለት እዩ። ልግስነት ልቢ ምኽፋት። ኦኬ፣ ሕጂ መብዛሕትኡ ናይ ስፒሪቹዋል ድውንንዎ ኣነ I relate a lot with this። ኦኬ፣ መንፈሳውያን መጀመርታ ጥዕናኻ ምሕዋይ፣ ኣብ ጥዕናኻ ምሕዋይ ኢኻ ትፅመድ። ኦኬ፣ መብዛሕትኡ ግዜ ኣብ ሜዲቴሽን፣ ኣብ ጾም፣ ኣብ ጸሎት፣ ምርሓቕ ካብ ኔጋቲቭ ኤነርጂ ገለመለ። ኣነ ብዙሕ ዓመታት ኣለኒ ቴሌቭዥን ካብ ዘይርኢ። ሓንሳብ ሓንሳብ መን እዩ ሓላፊ ደሎ ዓዲ እንግሊዝ ከማን ኣይፈልጥን እየ፣ ይሓፍር እየ። ብዝኾነ ንዓይ ግን it serves me right፣ ምክንያቱ ንክንደይ ዓመታት ስለ ዝሰማዕኮ ቴሌቭዥኖም። ኦኬ፣ ምቁፅፃር ኣንነት፣ ኣንነተይ ብዝከኣለኒ መጠን ክቋፃፀሮ ኣባይ ከም ጾማታን ይደሊ እየ። ግን ሓንሳብ ሓንሳብ ክንገር ዘለዎ ክንገር እደሊ እየ። ብብዙሕ ሰብ ናይ ስጋ ስለ ዝኾነ ነቶም ናይ ስጋ ከዓ ሓንሳብ ሓንሳብ ኣብ ቦስቶም ክትቶም ፅቡቅ እዩ። ኢጎ፣ ርእሰ ተኣማመንነት፣ ኣብ ርእሰ ተኣማመንነተይ ብዙሕ እየ ዝሰርሕ ኣለኒ ኢለ ከዓ ይኣምን እየ። እምነት ኣብ ክብረትካ፣ ሰልፍ ወርስ፣ ነብሰይ ብጣዕሚ እየ ዘኽብር። እዚ ድብሎ ዘለኹ ንስኻትኩም ከዓ ፕራክቲስ ክትገብሩ ኣለኹም። እዚ ብጣዕሚ ኢምፖርታንት እዩ። ኣዘርዋይስ ንነብስና ኣይንጎድእ፣ ንካልኦት ሰባት ከዓ ኣይንጎድእ። This is very important። ኦኬ፣ ልግስነት ልቢ ክፍተት ክህልወና ኣለዎ። ጀነር ዘለካ ተኻፊልካ ክትበልዕ ፅቡቅ እዩ። ክፍተት ከዓኒ ንክትሰምዕ ንክትፈልጥ። ፀሓይ መፀ ብጣዕሚ ብጣዕሚ ደስ ዝብለኒ፣ ፀሓይ ክትበርቕ ከላ ብጣዕሚ ፅቡቅ ስምዒታት ከዓ ፕራክቲስ ግበሮ፣ ፅቡቅ ስምዒታት ከዓ ይፈጥረልካ እዩ። ብዝኾነ እቲ ንሕና ዋጋ ኣለና፣ ክቡራት ኢና፣ ደቂ ክቡራት ኢና። ኣነ ናይዚኣቶም እየ ኢልካ ድሕን ኣለካ ስምዒታት፣ ነብስኻ ኣይትጎድእ፣ ነብሲ ብጻይካ ኣይትጎድእ። እዚ ብዙሕ ኣብ ኤርትራ ዝረአ ዘሎ ናይ ነብሲ ጽልኣት፣ ናይ ነብሲ ጽልኣት፣ ነብሲ ጽልኣት እንታይ ኣምጽዎ? ኣነ ኣቦይ ኣይኣለየኒ፣ መንግስተይ ኣይኣለየኒ፣ ኣነ መን ኣለኒ? ተሞትኩ ሽግር የብለይን ኢሎም ኣብ ደይበልበሎም ዝኣትዉ እምበረይ፣ እዚኦም ሰባት እዚኣቶም ሕማቓት ወይ ከዓ ንሕማቕ ክገብሩ ኢሎም ኣይኮኑን፣ ግን ተስፋ ምቑራጽ። ኣነ ቅድሚ ሕጂ ሰሪሐ ነይረ፣ ዘይርትዓዊ፣ ኦኬ፣ ዲሲዥንስ፣ ዘይርትዓዊ ዘይርትዓዊ ነገራት ይገብሩ። ሓንጎል ምስ ተጨበጠ፣ ሓንጎል ምስ ተጨበጠ ትሮማ፣ ቃንዛ ካብቲ ንእሽተይ ቦክስ ትወፅእ ኮይኑ ኣይስማዓካን። ሽዑ ሓንቲ መጋላገሊት ነብሰይ ክቐትል እየ ወይ ኣከባቢኻ ደሎ ትፈትዎ ሰብ ኢኻ ትቐትል። ሕጂ ኣይንፍረድ ከይፍረደና ምኽንያታት ኣለዎ። ኦኬ፣ ውግእን መከራን እዚ ዓይነት መከራ እዩ ደምፅእ። ግን ንሕና ክንፈቓር ክንክእል ኣለና። ሕጂ መዓት ኢጎታት ትሪኢኻ ኣብዚኦም ሓለፍቲ ኢና በሃልቲ ዘለዉ። ሕጂ ናይ ሕጂ ክንደይ ግዜ እንዲዮም ተኣኪቦም ሓላፊ ገብሩ ይነፍሱ፣ ሓላፊ ይገብሩ። ኢጎ ድሕን ኣሎ። ኣዋል ሓደ ክትበፅሕ ኣይትኽእልን። ኣነ እንዲ ኣነ ንፍዕ ተዛራባይ፣ ኣነ ንፍዕ ከምዚ ካብቲ ሓውኻ ድሕን ደይተሳታ ምስኡ ኮፍ ኢልካ ድሕን ክትዘራረብ ዘይከኣልካ መንፋስካ ኣይተርፈካን እዩ። ዝኾነ ሰብ ንዓይ ክመፀኒ ድሕን ኮይኑ ኣነ ሓላፊ ኢለ ኬድካ መጀመርታ ምስ ሓውኻ ምስቲ ቀረባ ምሳኻ ዘሎ ምስኡ ሽግርካ ወዲእካ ፀፊፍካ ንዓይ ምፀኒ ኣነ ክቕበለካ እየ ድብሎ። ኣርባዕተ ነጥቢ። ኣይ ሆፕ ትርድኡኒ ትኾን ደቂ ነጋውስ። ኣነ እንታይ ኢለ ሕጂ ሓንሳብ ሓንሳብ ኣነ ብጣዕሚ ፓሽነት ይኸውን እየ። ምኽንያቱ ዋላ ሓንቲ ሽግር እኳ እዩ ደይብልና። ሽግር ደይብልናስ ባዕልና ሽግር ንፈጥር፣ ባዕልና ሽግር ንፈጥር። ሽግር የብልና። ንምንታይ ሽግር ንፈጥር? ኣንነት ስለ ዘለና። ኣነ ወዲ ክስቶ፣ ኣነ ወዲ እዚኦም ዓዲ፣ ኣነ ዶ ከምዚ ድገበርኩ፣ ኣነ ዶ፣ ኣነ ዶ፣ ኣነ ዶ፣ ኣነ ዶ። ኢጎ፣ ኢጎ ድሮፕ ድሕን ጌርናዮ ዋላ ሓንቲ ደፈላለየ የብልናን። ኢጎ እንደሞ ኩሉ ሰብ ኣየብልን። ካብ ንዓዲ ናይ ሓደ ኣጉርባ ምፅራፍ፣ ናይ ሓደ ሃይማኖት ምፅራፍ፣ ናይ ሓደ ኤርያ ኣውራጃ ምፅራፍ፣ እዚ እንደሞ ጠጠው ይበል። ዋላ ሓንቲ ዘፈላለየ የብልናን። ቢንጎ፣ ኣርባዕተ ነጥቢ። ግን እዚ ድሕን ኣሎ ምስ ነብስና ድሕን ድሰራ ኣቱም ሃይማኖታውያን ሃይማኖታውያን ኣይኮናን ትብሉ፣ ኣቱም ወገናውያን ወገናውያን ኣይኮና። ዲፕ ዳውን ክህልወና እዩ። ሽግር ኣይኮነን። ሃይማኖታዊ ክንከውን ፅቡቅ እዩ። ኣውራጃውያን ክንከውን ፅቡቅ እዩ። ግን ነቲኦም ሃይማኖቶም ካልእ፣ ኣውራጃኦም ካልእ፣ ቦታኦም ካልእ ጥራሕሲ ንዖም ከዓ ከምቲ ንዓና ክብረት ዘለና ንዖም ክብረት ከም ዘለዎም ክነፈልጥ ክንክእል ኣለና። ስጋ ዘለና ሓሶት እዩ። ኣነ ነቲ ናተይ ወዲ ዓደይ ኣሕሊፈ ክህቦ ኖ፣ ከቅርቦ ናባይ ንዑ ሕልፊ ክህቦ እኽእል እየ። ኢትስ ኦኬ፣ ይከኣል፣ ይግበር እዩ። ሕጂ ምሽ ጉሩቦ ሰባት ኣለዉ፣ ሓደ ናቶም ወዲ ዓዶም ድሕን ኮይኑ ኣብኡ ሰትል ገብሩ። ኢትስ ኦኬ፣ ሽግር የለን። ኦኬ፣ ጥራሕ ነቲኦም ካልኦት ጥራሕ ኣይተካፍእ ወይ ከዓ ኣይተቃልል። ኦኬ፣ በብ ደለዎ ድሕን ሰብ ተኣኻኺቡ ተፋቒሩ ሽዑ ኣብቲ ደረኸበካ ክትረኸብ ትኽእል ኢኻ። ያ፣ ኣይ ዶንት ኖ ብምንታይ ኣምፅአዮ። ሰልፍ ወርስ እንድዩ። ሕጂ ሰባት ዝጠፍኡ ዘለዉ ከማኒ እቲ ናይ ብሓቂ እቶም ንሕና ኣብዚ ቦታ ሒዝና ስለ ዘለና ኢልካ ካብ ርእሰ እንታይ ነቶም ነብሶም ንኸየጥፍኡ ከመይ ጌርካ ክትሓቁፍ ክትፍትን እዩ ፅቡቕ ነይሩ። ኣነ ሓላፊ ድሕን ኮይነ፣ ኦኬ፣ ኣከባቢየይ ደለዉ ንዓይ ዝመስሉን ዘይመስሉን ንዓይ ክሰምዑኒ ክገብሮም እየ። ኣብቲ ናተይ ሆምወርክ እትየስ ነብሶም ከመይ ገይሮም ኢንጌጅ ከም ዝገብሩ፣ ሰልፍ ወርስ ከም ዝገብሩ እየ ድገብሮም። ኦኬ፣ እዚ ናተይ ሚሽን እዩ። ሶ እቲ ሓደ ኣነ ሓላፊ ክብል ከሎ ኣብ ዘረባ ጥራሕ ዘይኮነ፣ ኦኬ፣ ኣብ ፕሮፓጋንዳ ጥራሕ ዘይኮነ፣ ኣብ ፕራክቲካል ነቲ ሰብ ክትንክፎ ክትክእል ኣለካ ቁስሉ። ኣነ እዚ ቁስልኻ ተረዲእኒ ኣሎ፣ ግን we will deal with it together። ብሓንሳብ ኮይና ዲል ክንገብሮ ኢና። ከምኡ ይረአ ኣሎ? ኖ፣ ሓንሳብ ሓንሳብ ክትዛረብ ከማን ትፈርሕ። ምክንያቱ ብዙሓት ከምቲ ናይ ኤርትራ ጋንግስተር ከይህሉስ እቲ ጠባይ ናይ ጋንግስተር ናይ ኤርትራ ደሎስ ሒዞም ወፂኦም ከማን የፈራርሑኻ። ብዝኾነ፣ ኦኬ፣ religion is believe in some፣ እስኪ፣ religion is believe in someone else's experience. Spiritual is hearing your own experience. እዚ ዲፓክ ቾፕራ ብዙሕ ቀደም ይሪኦ ነይረ። ሕጂ ኣብዚ ናይ ሲግመንድ ፍሮይድ ገይረልኩም ኣለኹ። እቶም ክሳይ ብርትዕ ዝበለ እዩ ድሕን ዘይተማሃርካዮ ግን ጋድ እቲ ሓደ ካብቶም ዓበይቲ እዩ። ዲፓክ ግን ስብርብር ኣቢሉ ብዙሕ ዩቲዩባት ኣለዎ። ብዙሕ ይሪኦ ነይረ ቀደም። እንታይ እዩ ድብል መስለኩም? ሃይማኖት እምነት እዩ ካልእ ሰብ ዝተመኮሮ፣ ስፒሪቹዋል ግን ናትካ ባዕልኻ ዝተመኮርካዮ እዩ። This is big deal። እዚኣ ዓባይ ነገር እያ። ብዝኾነ ኢልኩም ንኻ ነርኩም፣ ንገርና፣ እንታይ መፅሓፍቲ ከነብብ፣ ናይ ምንታይ ክትሓትኑ ኣለኩም፣ ናይ ምንታይ። ሕጂ ንኣብነት ናይ ስፒሪቹዋል፣ ኦኬ፣ ከም ካሮል ያንግ፣ ያንግ ጄ ብጀ እዩ። ካሮል ያንግ፣ ኦኬ፣ ናተይ ፌቨረት ሪኤስ ኣብዚ ኣይረኸብክዎን። እቲ ናቱ መፅሓፍ ናይ ካርል ሮጀር ይርኢ ኣለኹ። እሱ ግን ብዙሕ ዘንብቦ ጓለይ መፅሓፍቲ በዚሑ ሸኩዕ እየ እንዳበለትኒ ሸኩዕ ኣለኹ። ብዝኾነ ካሮል ያንግ፣ ኦኬ፣ ብዛዕባ ስፒሪቹዋል፣ ኦኬ፣ ፅቡቅ ገይሩ ሰባቢርዎ እዩ። ጀርመን እዩ። ኦኬ፣ ብጣዕሚ ንፉዕ ናተይ ፌቨረት መፅሓፉ ብዙሕ ግዜ እዩ ዘንብቦ ነይረ። ግዜ ከለኹ ደቂ ሰባት ኢሉ ሰለስተ ግዜ ይውለዱ እዩ ድብል። ደቂ ሰባት ሰለስተ ግዜ ይውለዱ። ኣፅብብ ኣቢልዎ ማለት እዩ። ብጣዕሚ ፅቡቅ ይውለዱ። ክውለዱ ከለዉ በርዝ ክውለዱ ከለዉ ኣብዚ ዓለም ተወሊዶም ኣለዉ። ኢጎ ክንዲ ምንታይ ኢምፖርታንት እዩ? ሕጂ ኢጎ ክፍጠር ከሎ ከዓኒ ካበይ እቲ ኢጎ ድፍጠር? ካብቲ ተወለድካሉ ስጋዕ ትዓቢ እንዳኣከብካ እንዳኣከብካ፣ ኣስላማይ ዲኻ፣ ክስታናይ ዲኻ፣ ዓድኻ፣ ሃይማኖትካ፣ ሕብርኻ፣ ሰብኣይ ሰበይቲ፣ ዋትኤቨር፣ እንዳ ምንታይ ዓሌት ኢኻ ገለ መለ፣ እዚ ኢጎ ኣሎ። እዚ ከዓ እንደገና ከዓ ተወሊዱ ኣሎ። ኦኬ፣ መጀመርታ ናብዚ ዓለም መፂኡ ብናይ ማህፀን ኣደ፣ ዳሕራይ እንደገና ከዓ ካብዚ ዓለም መሬት እንዳሃበቶ እንዳበልዐ፣ ግን ካብቶም ሰባት እንዳተቐበለ ካልኣይ ተወሊዱ ኣሎ። ስፒሪቹዋሊ ኮንሽስነስ ከዓኒ ሳልሳይ ዓይንኻ ክትክፈት ከለኻ ከዓኒ ኮንሽስ ምፍላጥ። ኦኬ፣ ካብ ሕልሚ ዝበሎ፣ መን እዩ? ሲግመንድ ፍሮይድ ካብ ሕልሚ ዝበሎ ምስ ወፃኻ ከዓኒ ኮንሽስ ምስ ኮንካ፣ ኮንሽስ፣ ከምዚ ምስ ተረዳእካ ጥሙሕታ፣ ዳርጋ ምስ ተረዳእካ ኣይኮነን። ኮንሽስ ኤኒዌይ ምስትውዓል፣ ምስትውዓል። ሕጂ ትቕንዝወካ ከም ዘላ ከም ትቕንዝወካ ክትፈልጥ ክትክእል ኣለካ። ኣብ ኤርትራ ቃንዛ ከሎ የለን ዝብሉ ሰባት ኣለዉ። ኮንሽስ ኣይኮነን፣ ገና ኣብ ኢጎ ኣሎ። ንሕና ኤርትራውያን ሲ እዚ ነገር፣ ይርከብ ኣሎ ኣብ ኤርትራ ክበሃል 30 40 ዓመት፣ ዋላ 60 ዓመት ደም ፈሲሱ ከምዚ ክበሃል። ኖ፣ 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 ኖ። እቶም ኮንሽስ ዝኾኑ ግን፣ ሄይ፣ ኣብ ኤርትራ መከራ ኣሎ፣ ከመይ ጌርና ኢና ዲል ንገብሮ? ኦኬ፣ እቶም ኢጎ ዘለዎም ሽዑ፣ ዋላ ኮንሽስ እንዳፈለጡ ኢጎ ድሕን ዓብሊሉካ ኸ ባላንስ ክትገብር ኣለኻ። ኢጎ ድሕን ዓብሊሉካ ኸዓኒ፣ ንሕና ጥራሕ ኢና፣ ባዕልና ኢና ጥራሕ ንገብሮ፣ ካልእ ሰብ ዝገብሮ የለን። ንሕና ጥራሕ ኢና ንገብሮ። ንሕና እዞም ጉርቦ እዚኦም፣ እዞም ሃይማኖት እዚኦም፣ እዞም ኣውራጃ እዚኦም፣ እዚኦም ጥራሕ ኢና ንገብሮ። እቲኦም ካልኦት ዋላ ሓንቲ ይገብሩን እዮም። ሪሊ? ኣበይ ኣለካ እቲ ቁፅሪ? ብዝኾነ ከምኡ መስል። ኦኬ፣ እታ ሳልሰይቲ ኣይትርከብን እያ። ኦኬ፣ ግን እንታይ ይብል ከዓኒ፣ ከንብበልኩም እየ። ኦኬ፣ ካሮል ጆን። ኦኬ፣ ደቂ ሰባት ሰለስተ ግዜ ይውለዱ። ብምውላድ ኣንነት፣ ኦኬ፣ ስፒሪቹዋል ኮንሽስነስ እታ ሳልሰይቲ ኣይትርከብን እያ። ድሕሪ ኣንነት ኣብዚ፣ ድሕሪ ኣንነት ኣብዚ ኢኻ፣ ድሕን ኣንነት ኣብዚሕካ። እቲ ትግርኛ ሓንሳብ ሓንሳብ ዘይርዳእኒ። Okay, if you focus exclusive on the ego። ድሕን ኣብቲ ኢጎኻ ጥራሕ ኣስተውዒልካ፣ ኣብኡ ጥራሕ ድሕን ኣነ፣ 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 ኣንነት እዩ። ኣነ፣ ኣነ፣ ኣነ ድሕን ኢልካ ነዚያ ኮንሽስነስ ኣይትበፅሓን ኢኻ እዩ ዝብል ድድምድሞ። ሰለስተ ግዜ ኢኻ ትፍጠር። ኦኬ፣ ይብሎ። ሕጂ ኣብዚኣ እንታይ፣ ደቂ ነገስ ኣደነ ክንዲ ምንታይ ኣብዚ ሕጂ ኣነ፣ ብዛዕባ ስፒሪቹዋል ድሕን ክዛረብ ኮይነ ሕጂ፣ እቲ መሰረት ናይ ስፒሪቹዋል ነጊረኩም ኣለኹ። ድሕን ብስፒሪቹዋል ተዛሪበ ኣይሆፕ ክትርድኡኒ። ምናልባት ካልእ የውፅእ ኾነ። ሕጂ እቲ ፍልልይ ናይ ሃይማኖትን ክልቲኡ፣ ይመሳሰል እዩ። ኦኬ፣ ብስነ ስርዓት ክትዓቢ፣ ነብስኻ ክትቀርብ፣ ክትፅሊ፣ ግን ዝያዳ ናይ ካልእ ኤክስፔሪንስን ናትካ ኤክስፔሪንስን ኣብዚ እዩ ዝፈላለ ማለት እዩ። እዚ መስል ደቂ ነጋውስ ናይ ሃይማኖትን ስፒሪቹዋል ፍልልይ። ፈትወኩም እየ፣ ፈትወኩም እየ። ኣዝየ ቢዕቢዕ። ቻው።